ማርቆስ 12 ካብ 18 ክሳብ 27 ሓደ ሓሳብ ዝሓዘ እዩ። ከምቲ ኣብ ዝሓለፈ ሰሙን ዝበልኩኹም፣ እዚ ክፍሊ እዚ ከምቲ ዘስተብሃልኩሞ ብሕቶን መልስን ዝተመልአ ክፍሊ እዩ። እና ኣብዚ ናይ ሎም መዓልቲ መጽናዕትና ድማ ግደ ሰዱቃውያን በጺሑ፣ ሰዱቃውያን ክሓትዎ ከለውና ንርኢ። ብድሕሪኡ ድማ ፈሪሳውያን ይሓቱ፣ ብድሕሪኡ ድማ የሱስ ባዕሉ ይሓትት ማለት እዩ። እና ሓደ መዓልቲ፣ ንሕና ከምኡ ኣይርድኣናን እምበር፣ ኣብ ክርክር፣ ኣብ ሕቶን መልስን ብዙሕ ትምህርቲ ኢኻ ትመሃር። እና ዝሓትት ኣይሰኣን። ኣሜን። ሳላ ንሳቶም ዝሓቱ፣ ንሕና እውን ከምዚ እንታይ ዝበሃል፣ ኤክስፕላኔሽን ረኺብና፣ መግለጽታት ረኺብና ማለት እዩ። ስለዚ ዝሓትት ኣይሰኣን፣ ምሕታት ጽቡቕ እዩ። ጎይታ ይባርኩም። ትንሳኤ የልቦን ዝብሉ ሰዱቃውያን ከኣ ናብኡ መጹ። ከምዚ ኢሎም ሓተትዎ፣ መምህር፣ ሓዉ ዝሞተ ዘበለ ውሉድ ካይወለደ እውን ሰበይቱ እንተሓደገ፣ ነታ ሰበይቱ እቲ ሓዉ ይውረሳ፣ ንሓዉ ዘርኢ የቑመሉ ኢሉ ሙሴ ጸሓፈልና። ሸውዓተ ኣሕዋት ነበሩ። እቲ ቀዳማይ ሰበይቲ ኣእተወ፣ ውሉድ ከይሓደጋ ከኣ ሞተ። እቲ ካልኣይ ድማ ወረሳ፣ ሓድጊ ከይሓደገ እውን ሞተ። እቲ ሳልሳይ ከኣ ከምኡ፣ ሸውዓቲኦም ከኣ ሓድጊ ኣይሓደጉን። ድሕሪ ኩሎም ድማ እታ ሰበይቲ ሞተት። ሸውዓቲኦም ኣእትዮማ ነይሮም እሞ፣ ብትንሳኤ ምስ ተንስኡስ ሰበይቲ መኖም ክትከውን እያ? የሱስ ከኣ፣ መጽሓፍቲ ኮነ ወይስ ሓይሊ ኣምላኽ ሰኣን ምፍላጥኩም ደይኮነንኩምን እትስሕቱ ዘለኹም? ካብ ሙታት ምስ ተንስኡስ ከም መላእኽቲ ኣምላኽ ኣብ ሰማይ እዮም ዝኾኑ እምበር፣ ኣየእትዉ፣ ኣይተኣታተዉ፣ ኣይመርዓዉ፣ ኣይመርዓዓዉ ማለት እዩ። ብዛዕባ ሙታት ከም ዝትንስኡ ኸ ኣብ መጽሓፍ ሙሴ፣ ኣምላኽ ኣብቲ ኣሻ ቆጥቋጥ፣ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ዝበለ ዶ ኣየንበብኩምን ኢኹም? ንሱ ናይ ህያዋን ኣምላኽ እምበር ናይ ሙታት ኣምላኽ ኣይኮነን። ንስኻትኩም ኣዚኹም ትስሕቱ ኣለኹም ኢሉ መለሰሎም። ቅዱሳን፣ እዚ ክፍሊ እዚ ርኢኹም ኣለኹም፣ ምንም ምግላጽ ዘየድልዮ ክፍሊ እዩ። ማለት ኣንቢብካዮ ብዙሕ መልሲ እትረኽበሉ ክፍሊ እዩ። ኩላህናሲ ዳውና ኣልዒልናስ ብዙሕ ክንብለሉ ንኽእል ክፍሊ እዩ ነይሩ ማለት እዩ። እዞም ዝተዛረብኩም ጎይታ ይባርኩም። ቅድሚ ናብቲ ዝርዝር ምኻድና፣ ሰዱቃውያን ዝበሃሉ መን እዮም? ሰዱቃውያን ዝበሃሉ መን ምዃኖም እንድሕር ነዚ ሕቶ መሊስና፣ እቲ ብናይ ሰዱቃውያን ዝተሓተ ሕቶ መልሲ ረኺቡ ማለት እዩ። ቅዱሳነይ፣ ሰዱቃውያን እንታይ እዮም? ሰዱቃውያን ነቲ ናይ ሊቀ ክህንነት ቦታ፣ ሃይ ፕሪስትሁድ ዝሓዙ፣ ከምኡ እውን ካብቶም ገበርትን ሓደግትን ጉጅለ እዮም። ቅዱሳነይ፣ ሃብታማት እዮም። ብፖለቲካ ድማ ጽልዋ ዘለዎም ጉጅለ እዮም። ካልእ ሰዱቃውያን ኣኽረርቲ እዮም። ብጀካ ሙሴ ዝጸሓፎም ካብ ዘፍጥረት ክሳዕ ዘዳግም ዘሎ ካልእ ጽሑፋት ብፍጹም ዘይቅበሉ ጉጅለ እዮም። ብዛዕባ ሰዱቃውያን ክንፈልጦ ዘለና እዚ እዩ። ካልእ ሰዱቃውያን ትንሳኤ ኮነ፣ መልኣክ ኮነ፣ መንፈስ ኮነ የለን ኢሎም ዝኣምኑ እዮም። ኣብ እምነቶም ልክዕ ከምታ ኣብ ሙሴ ሕጊ ተጻሒፉ ዘሎ ድማ፣ ዓይኒ ብዓይኒ ዝብሉ ዓይነት እዮም እዚኦም ሰባት። ብኸምዚ ዓይነት መቕጻዕቲ ዝኣምኑ ሰባት እዮም። ብዛዕባ ሰዱቃውያን ኣብ ማቴዎስ 22፣ 23፣ ኣብ ማርቆስ 12፣ 18፣ ሉቃስ 20፣ 27፣ ግብረ ሃዋርያት 4 ካብ 1 ክሳብ 2፣ ግብረ ሃዋርያት 23፣ 8 ተጻሒፉ ንረኽቦ ኢና። ኣብ ግብረ ሃዋርያት ዝተጻሕፈ ከንብበልኩም፣ ግብረ ሃዋርያት 23 ካብ 7 ክሳብ 8 እንታይ ይብል? ሰዱቃውያን ትንሳኤ ኮነ፣ መልኣክ ኮነ፣ መንፈስ ኮነ የልቦን ይብሉ። ፈሪሳውያን ግና ነዚ ኩሉ ይኣምኑ ነበሩ እሞ፣ እዚ ምስ ተዛረበ ኣብ መንጎ ፈሪሳውያንን ሰዱቃውያን ባእሲ ኮነ፣ እቲ ኣኼባ እውን ተኸፋፈለ ይብለና። እዚ ሃዋርያ ጳውሎስ ዝተጠቀመሉ ጥበብ እዩ። እና ሰዱቃውያን መን እዮም እንድሕር ተባሂልኩም፣ ሰዱቃውያን ትንሳኤ ኮነ፣ መልኣክ ኮነ፣ መንፈስ ኮነ የልቦን ዝብሉ እዮም። ከምኡ ኢሎም እዮም ዝኣምኑ። እንታይ ዓይነት ኣመንቲ ከም ዝኾኑ፣ ከምቲ እዮባ ዝብሎ ዝነበረ፣ ይረኣየና ኣሎ ማለት እዩ። ብዛዕባ እዞም ናይ ሎሚ ሓተቲ ክንድዚ ካብ ፈለጥና፣ ናብቲ ዝሓተትዎ ሕቶ ምስ ንምለስ፣ ሕቶኦም ካብ ምንታይ ዝመንጨወ ወይ ዝነቐለ ወይ እንታይ ዓይነት መልእኽቲ ከመሓላልፉ ከም ዝደለዩ ብግልጺ ዘርኢ እዩ ማለት እዩ። ነዚ ክፍሊ ነንብብ ኮለና እቲ ቃል ባዕሉ ዘመሓላልፎ መልእኽቲ ኣለዎ ቅዱሳነይ። ክጅምር ከሎ እንታይ ኢሉ እዩ ዝጅምር? ትንሳኤ የልቦን ዝብሉ ሰዱቃውያን። ቅዱሳን መን እዮም ዝሓቱ ዘለዉ? ብዛዕባ ትንሳኤ ዘይኣምኑ እዮም ብዛዕባ ትንሳኤ ዝሓቱ ዘለዉ ቅዱሳን። ተረዲእኩም ዶ ኣሎ? ትንሳኤ ዝበሃል ዘይኣምኑ እዮም እዚኦም ሰዱቃውያን። ግን ብዛዕባ ምንታይ እዮም ዝሓቱ ዘለዉ? ብዛዕባ ትንሳኤ። ትንሳኤ የልቦን ዝብሉ ሰዱቃውያን። እታ ዝብሉ ትብል ቃል ብባዕላ ተመሓላልፎ መልእኽቲ ኣላ፣ ኣይኮነን ዲ ቅዱሳነይ? የሱስ ነቲ ዝተሓቶ ከይመለሶ እቲ ሕቶ ሙሉስ እዩ። እንድሕር ትግርኛ ከምዚ ኸማይ ትኽእሉ እንድሕር ኮይንኩም ማለት እዩ። ብልምዲ ነዚ ቃል ንሕና እውን ንጥቀመሉ ኢና። ኣስተቢልኩም እንድሕር ኮይንኩም ኣብ ዘረባኹም ትብል ኣሎኻ ንብል ኢና፣ ኣይኮነን ድዩ? ይብል ኣሎ ዝብሉ ቃላት ንጥቀም ኢና። ነዞም ቃላት እንጥቀመሎም መዓስ እዩ ቅዱሳነይ? ኣብ ዘይኣመናሎም ነገራት ወይ ኣብ ዘይንሰማማዓሉ ነጥብታት እዩ። ሓቀይ ዶ ቅዱሳነይ? ርጉጽ ኣብ ዘይኮኑ ነገራት ኢና ነዚ ቃል ንጥቀመሉ፣ ወይ ድማ እቲ ዝበሃል ዘሎ ሓቅነት ዘይብሉ ክኸውን ከሎ እዩ። ስለዚ ትንሳኤ የልቦን ዝብሉ እንድሕር ኢሉ ጀሚሩልኩም፣ እቲ ዝብልዎ ዘለዉ ኣውቶማቲካሊ ትክክል ከም ዘይኮነ ክተረጋግጹ ትኽእሉ ኢኹም። ንሕና እውን ብልምዲ ንጥቀመሉ ቃላት ስለ ዝኾነ፣ ትብል ኣለኻ እንድሕር ኢልኩም እንታይ ኢኹም ትብሉ ዘለኹም? ምስቲ ሓሳበይ ትሰማምዑ ከም ዘለኹም ኢኹም ተረጋግጹ ዘለኹም። ስለዚ እቲ ጸሓፊ እውን ምስቲ ዝብልዎ ተሰማሚዑ ይኮን እንተ ጽሒፍዎ ዘሎ፣ ኣይሰማማዓን እዩ። ስለዚ ትንሳኤ የልቦን ዝብሉ ሰዱቃውያን ኢሉ ስለ ዝበሉ ከምኡ ስለ ዝኣመኑ ከምኡ እዩ ማለት ግን ኣይኮነን። ንሳቶም ትንሳኤ ሙታን ኣይኣመኑን ማለት ትንሳኤ ሙታን የለን ማለት ኣይኮነን። ከም መበገሲ ዘንቀድዎ ሓሳብ መጽሓፍ ቅዱሳዊ ስለ ዝኾነ ተቐባልነት ኣለዎ። ኣንቶይ ኤሊም ሓፍተይ ክትገልጾ ከላ ኣብ ዘዳግም 25 ካብ 5 ክሳብ 10 ዘሎ ሓሳብ ትዛረብ ነይራ። ቃል ብስራት ካልኦት ጥቕስታት ክዛረብ ከለኹ ብምጽሓፍ ተሓባበሩ። ጎይታ ይባረኩም። ሰዱቃውያን ከም መዘራረቢ ወይ ድማ ከም መበገሲ ዘንቀድዎ ሓሳብ መጽሓፍ ቅዱሳዊ እዩ ቅዱሳነይ። ነዚ ሓሳብ ዘንቀድዎ ግን ነቲ ንሳቶም ድሒሮም ክዛረብሉ ደልዮም ዘለዉ ሓሳባት ክድግፎም ኢሎም እዮም። ንሱ ጥራይ ዘይኮነስ እዚ መካትዒ ሓሳቦም ትንሳኤ ከም ዘየለ ዘረጋግጹሉ መርትዒኦም ነጥቢ እዩ። ቅዱሳን ክትፈልጥዎ ኣለኩም። በየናይ ኣንግል መጺኦም ኣለዉ ክርዳኣና ክኽእል ኣለዎ። ከምቲ ኢየሱስ ዘላለዮም ኣነ ንስኻትኩምን ሰባት ብኸምዚ ዓይነት መንገዲ ክመጹና ከለዉ በየናይ ኣንግል ክመጹና ከም ዘለዉ ክነላሊ ክንክእል ኣለና። መን እዩ ብዛዕባ ምንታይ ዝሓተና ዘሎ ኢልና ክንምርምር ክንክእል ኣለና። ተረዲኹም ንቅዱሳነይ? ሰዱቃውያን ብዛዕባ ትንሳኤ ዝኣምኑ ኮይኖም ኣይኮኑን ብዛዕባ ትንሳኤ ዘዕልሉ ዘለዉ። ስለዚ ክተላልዮም ክትክእል ኣለካ። ስለምንታይ ነዚ ነጥቢ እዚ የበግሱ ኣለዉ? መበገሲኦም እንታይ እዩ? ናበይ እዮም ዝኸዱ ዘለዉ? ፈሊጥካ እቲ ትምልሰሎም መልሲ ሽዑ እንታይ ዓይነት መልሲ ክትምልስ ከም ዘለካ ይርዳእካ ማለት እዩ። ሰዱቃውያን ከም መዘራረቢ ነጥቢ ዝወሰድዎ ክፍሊ ከምቲ ኣንቶይ ዝበልኮ ኣብ ዘዳግም 25 ካብ 5 ክሳብ 10 ንኽረኽቦ ቃል እዩ። እንታይ ይብል? ኣሕዋት ብሓንሳብ እንተተቐመጡ እሞ ሓዲኦም ውሉድ ዘይብሉ እንተሞተ ሰበይታ እታ ዝሞተት ናብ ወጻኢ ጓና ኣይትእተው። እቲ ሓሙታ ናብ ኣትዩ ንርእሱ ይውረሳ እሞ ናይ ሓሙት ግቡእ ይፈጽመላ። ይኸውን ድማ ስም እቲ ምዉት ሓዉ ካብ እስራኤል ምእንቲ ኸይድምሰስ እቲ ዝወለደቶ ቦኽሪ ብስሙ ይጸዋዕ። እቲ ሰብኣይ ንሰበይቲ ሓዉ ክወርሳ እንተዘይፈተወ እታ ሰበይቲ ሓዉ ናብ ደገ ናብቶም ዓበይቲ ትደይብ። እዛ ሓሙተይ ስም ሓዉ ኣብ እስራኤል ከየቐውም ኣብዩ። እቲ ካብ ሓሙት ዝግብኦ ክፍጽመለይ ኣይደለየን ድማ ትበሎም። ሽዑ እቶም ዓበይቲ ከተምኦም ናባታቶም ጸዊዖም ይዛረቡ። ንሱ ኸኣ ክወርሳ ኣይፈቱን እየ ኢሉ እንተጸንዐ እታ ሰበይቲ ሓዋ ድማ ኣብ ቅድሚ እቶም ዓበይቲ ናብኡ ቀሪባ ሳእኑ ካብ እግሩ ተውጽእ፣ ናብ ገጹ እውን ኡፍ ትበለሉ። ቤት ሓዉ ዘይሰርሕ ከምዚ ይግበሮ ኢላ ድማ ትምልስ። ስሙ ኸኣ ኣብ እስራኤል ቤት ፍቱሕ ሳእኒ ይበሃል ዝብል ሙሴ ጽሒፉሎም ነይሩ። ቅዱሳን፣ ሕጂ ከም መበገሲ ዝተጠቀሙሉ መጽሓፍ ቅዱሳዊ፣ ሰዱቃውያን ብመጽሓፍ ቅዱሳዊ ዘይኮነስ ብሎጂክ እዮም ንየሱስ ዝካትዕዎ ዘለዉ። ተረዲእኹም ንቅዱሳን? ዝተበገሱሉ ነጥቢ ቃል ኣምላኽ ክኸውን ከሎ ዝቐጸሉሉ ነጥቢ ግን ናይ ባዕሎም ሎጂክ እዩ፣ ባዕሎም እዩ፣ ባዕሎም ዝፈጠርዎ እዩ፣ መጽሓፍ ቅዱሳዊ ኣይኮነን። ክጅምሩ ከሎ ብቃል ኣምላኽ መሰረት ነይሩ። ክውድኡ ከለዉ ግና ፍጹም ምስ ሙሉእ መጽሓፍ ቅዱስና ዘይከይድ እዩ። ብኣንጻሩ ምስ መጽሓፍ ቅዱስ ዝጻረር ሓሳብ እዩ። ሰዱቃውያን ትንሳኤ ሙታን ስለ ዝኣምኑ ስለ ዝኾኑ ኣይኮኑን ብዛዕባ ትንሳኤ ንየሱስ ዝሓቱ ዘለዉ። ሕቶኦም ትንሳኤ ሙታን ከም ዘየሎ በቲ ዝሓተትዎ ሕቶ ከረጋግጹሉ ኢሎም እዮም ቅዱሳነይ። ኣብ ትንሳኤ ሰበይቲ መን እዮም ክትከውን እያ ዝብል ቃል ዘበገሱ ማለት እዩ። ኣስተብሂልኩም እንተኾይንኩም ንየሱስ ዘቕረብሉ ሕቶታት ንየማን ወይ ንጸጋም ዘይብሉ ሕቶታት እየን ቅዱሳን። ሪኢኹም ኣለኹም? ካብቲ ዝሓለፈ ሰሙን ክሳብ ሎሚ እንሪኦ ሕቶታት፣ ንየሱስ ዝቐርበሉ ሕቶታት እንድሕር ኣስተብሂልናሉ፣ እወ ወይስ ኣይፋል ዝዓይነቱ ሕቶ እዮም። እቶም ሓተቲ ነዚ ዝገብሩሉ ምኽንያት ብዝምልሶ መልሲ ኣብ መፈንጠራ ናቶም ከእትውዎ ስለ ዝደልዩ ጥራይ እዩ። ኣብ ዝሓለፈ ሰሙን ከም ዝረኣናዮ ፈሪሳውያን ንቄሳር ግብሪ ምሃብሲ ተፈቒዱ ድዩ ወይስ ኣይፋልን ኢሎም ሓቲቶሞ። ትዝክሩ ዲኹም? የሱስ ድማ ብዘደንቕ መንገዲ ከም ዝመለሰሎም ርኢና ነርና። ሕጂ ድማ ሰዱቃውያን ብተመሳሳሊ መንገዲ ኣብ ትንሳኤ ሰበይቲ መን እዮም ክትከውን እያ ኢሎም ክሓትዎ ከለዉ ንርኢ ማለት እዩ። እቲ ንሳቶም ዝደለይዎ መልሲ ሰበይቲ እቲ ቦኽሪ ወይ ድማ ሰበይቲ እቲ ሕሳስልደ ዝብል መልሲ እዩ። የሱስ ግና ቅድሚ ነቲ ንሳቶም ዝሓተትዎ ሕቶ መልሲ ምሃቡ ሓደ ኣገዳሲ ነጥቢ ክዛረብ ከሎ ንርኢ ማለት እዩ። ንዑኻ ኩላሕና ክነስተብህለሉ ዝግብኣና ማለት እዩ። የሱስ እንታይ ኢሉ መሊሱሎም? የሱስ ከዓ መጽሓፍቲ ኮነ ወይስ ሓይሊ ኣምላኽ ሰኣን ምፍላጥኩም ደይኮንኩም እትስሕቱ ዘለኹም ኢልዎም። ሕጂ እውን ብዙሕ ምግላጻት ካይከድና፣ ምግላጽ ዘድልዮ ቃል ኣይኮነን ዝበልክዎ ነዚ እዩ። የሱስ ክርስቶስ እንታይ ኢልዎም? መጀመርያ ክጸሓፈልና ከሎ ትንሳኤ የልቦን ዝብሉ ሰዱቃውያን ኢሉ ጀሚሩና። ሕጂ ድማ የሱስ ክርስቶስ እንታይ ኢልዎም? መጽሓፍቲ ኮነ ወይስ ሓይሊ ኣምላኽ ሰኣን ምፍላጥኩም ደይኮንኩምን ትስሕቱ ዘለኹም ይብሎም ኣሎ። ሕጂ ብሓጺሩ እንታይ ዝብለና ዘሎ? እዚኦም ስሑታት እዮም፣ ኣብ ጌጋ ዝነብሩ ሰባት እዮም እዩ ዝብል ዘሎ የሱስ ክርስቶስ። ሰዱቃውያን ሰብ ምስ ሞተ ሞይቱ ኢሎም እዮም ዝኣምኑ። የሱስ ዝሃቦም መልሲ ድማ ነቲ ናይ እምነቶም መሰረት ናብ ባይታ ዘውድቕ መልሲ እዩ። የሱስ ኣብዛ ቁጽሪ ጥራይ ሰለስተ ነጥብታት ይዛረብ ማለት እዩ። መጽሓፍ ቅዱስ ብዛዕባ ትንሳኤ ይዛረብ እዩ ዝብሎም ዘሎ። የሱስ ከዓ መጽሓፍቲ ኮነስ ወይስ ሓይሊ ኣምላኽ ሰኣን ምፍላጥኩም ደይኮንኩም እትስሕቱ ዘለኹም ክብሎም ከሎ፣ መጽሓፍ ቅዱስ ብዛዕባ ትንሳኤስ ይዛረብ ዶ ኣይኮነን? ሓይሊ ኣምላኽ እንታይ ክገብር ከም ዝኽእል ኣይትፈልጡን ኢኹም እዩ ዝብሎም ዘሎ። ነቲ ክትፈልጥዎ ዝግብኣኩም ነገር ሰኣን ምፍላጥኩም ድማ ስሒትኩም ኣለኹም እዩ ዝብሎም ዘሎ። ብሓጺሩ ኣብ ናይ ስሕተት መንገዲ ኣለኹም እዩ ዝብሎም ዘሎ ቅዱሳነይ። መጽሓፍቲ ኮነ ወይስ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮንኩምን እትስሕቱ ዘለኹም? ብዛዕባ መጽሓፍቲ ወይ ድማ ብዛዕባ ሓይሊ ኣምላኽ ተትፈልጡ ነርኩም ከምዚ ዓይነት ሕቶ ኣይመሓተትኩምን ነርኩም እዩ ዝብሎም ዘሎ። የሱስ ከም ዝተጋገዩ ጥራይ ኣይኮነን ነጊርዎም ቅዱሳነይ። ኣበይ ቦታ ከም ዝሰሓቱ እንኮላ እዩ ዝነግሮም ዘሎ። ቀዳማይ ጌጌኦም ነቲ ዝሓዝዎ መጽሓፎም ከምቲ ዝግባእ ኣይፈልጥዎን እዮም። ቅዱሳን፣ ነፍሲ ወከፍና የሱስ ክርስቶስ በዚ ቃል ገይሩ ዝዛረበና ዘሎ። የሱስ ክርስቶስ ኣበይ ከም ዝተጋገዩ ነጊርዎም። መጽሓፍቲ ሰኣን ምፍላጥኩም፣ መጽሓፍቲ ኮነ ሓይሊ ኣምላኽ ሰኣን ምፍላጥኩም፣ ነቲ ኣብ መጽሓፍ ቅዱስ ተጻሒፉ ዘሎ ብዘይምፍላጥኩም ይብሎም ኣሎ። ካልእ ድማ ነቲ ኣብ መጽሓፍ ቅዱስ ዝተጻሕፈ ቃል ተተንብቡ ነርኩም፣ ተትፈልጥዎ ነርኩምሲ፣ እንተትፈልጥዎ ነርኩምሲ ብዛዕባ ናይ እግዚኣብሔር ሓይሊ ምተረዳእኩም ነይሩ። ምኽንያቱም መጽሓፍ ቅዱስ ብዛዕባ ሓይሊ ኣምላኽ ስለ ዝዛረብ፣ ብዛዕባ ኣምላኽና ስለ ዝዛረብ ማለት እዩ። ተረዲእኩም ዶ ቅዱሳነይ? ካልኣይ ድማ እቲ ዘምልኽዎ ኣምላኽ ክገብሮ ዝኽእል ነገር ፍጹም ኣይፈለጡን። ነዚ ሰኣን ምፍላጦም ድማ ብጌጋ መንገዲ ንዘመናት ክመላለሱ ከለዉ ንርኢ ማለት እዩ። ማርቆስ 12:25 ከምዚ ይብል፣ ካብ ሙታት ምስ ተንስኡስ ከም መላእኽቲ ኣምላኽ ኣብ ሰማይ እዮም ዝኾኑ እምበር ኣየእትዉን ኣይተኣታትዉን ኢሉ። የሱስ ክምልሰሎም ከሎ እንታይ ኢሉ? ካብ ሙታት ምስ ተንስኡ። ቅዱሳነይ፣ ነቲ ዝብሎ ጽቡቅ ጌርኩም ተረድኡ ቅዱሳን። የሱስ ክምልሰሎም ከሎ እንታይ ኢሉ ሲ? ካብ ሙታት ምስ ተንስኡስ ኢሉ። እንታይ እዩ ዝብሎም ዘሎ? ትንሳኤ ሙታት ሲ ብርግጽ ኣሎ እዩ ዝብሎም ዘሎ። ኢየሱስ ክርስቶስ ጎይታ እዩ። ነቲ ዝብስብስ ኣብ ምድሪ ሓዲጎም ነቲ ዘይብስብስ ለቢሶም እዮም ዝትንስኡ እዩ ዝብሎም ዘሎ። ከም መላእኽቲ ኣምላኽ ኣብ ሰማይ እዮም ዝኾኑ እምበር ኣየእትዉን ኣይተኣታትዉን ኢሉ። ሓደ ትንሳኤ ሙታን ከም ዘሎ ይነግሮም ኣሎ። ካልኣይ ድማ ሙታት ምስ ተንስኡ ከመይ ከም ዝመስሉ ወይ ከም ዝኾኑ ክነግሮም ከሎ ንርኢ። ኣሜን ዶ ቅዱሳነይ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ኣብዛ ሓጻር መልእኽቲ እንታይ እዩ ዝብሎም ዘሎ? ሓደ ትንሳኤ ሙታን ከም ዘሎ ማሕተም ገይሩ የረጋግጸሎም ኣሎ። ካልኣይ ድማ እቶም ካብ ሙታት ዝትንስኡ፣ ማለት ነቲ ዝብስብስ ኣብቲ ዝበስበሰሉ ቦታ ሓዲጎም ነቲ ዘይብስብስ ለቢሶም ክትንስኡ ከለዉ ሲ ከም መላእኽቲ ኣብ ሰማይ እዮም ዝኾኑ ኢሉ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ትንሳኤ ሙታን ኣሎ። ኢየሱስ ጎይታ እዩ። ካብ 26 ክሳብ 27 ድማ ከምዚ ይብል፣ ብዛዕባ ሙታት ከም ዝትንስኡ ኸ ኣብ መጽሓፍ ሙሴ ኣምላኽ ኣብቲ ኣሿኽ ቆጥቋጥ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብን እየ ኢሉ ከም ዝበለ ዶ ኣየንበብኩምን? ንሱ ናይ ህያዋን ኣምላኽ እምበር ናይ ሙታት ኣምላኽ ኣይኮነን። ንስኻትኩም ኣዚኹም ትስሕቱ ኣለኹም ኢሉ መለሰሎም። ሃሌሉያ! ኢየሱስ ክርስቶስ ጎይታ እዩ። ኣብዚ ኢየሱስ ዘመሓላልፎ ዘሎ መልእኽቲ እንታይ እዩ? ብስጋ እንተሞቱ እኳ እቶም ናይ ኣምላኽ ዝኾኑ መንፈሶም ሕያው ኮይኑ ኣብቲ ዝተዳለወሎም ስፍራ ኣለዉ። ኣሜን ዶ ቅዱሳነይ? ትዝክርዎ እንድሕር ኮይንኩም የሱስ ነቲ ብየማኑ ኣብ መስቀል ተሰቒሉ ዝነበረ እንታይ ኢልዎ? የሱስ ድማ ኢሉ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ" በሎ። ኣይገርመኩምን? ኣብ ሉቃስ 23:43 ንረኽቦ ቃል እዩ። "ሎሚ ኣብ ገነት ምሳይ ከም ትኸውን ብሓቂ ይብለካ ኣለኹ።" ብሓቂ እንድሕር ኢሉ ማሕተም ዝተገብረሉ እዩ። ትሩሊ ብሓቂ ማለት ኣሜን ከም ማለት እዩ። ክትከውን ኢኻ። ሕሰበኒ ኢልካ ኣለኻ። ንስኻ ብዛዕባ እቲ ዝመጽእ ዘሎ መንግስቲ ኢኻ፣ ሕጂ ምሳይ ክትከውን ኢኻ ኢልዎ። ኣብቲ፣ ይገርመኩም፣ እዚ ሰብ እንዳሞተ እኮ ናበይ ዝኸይድ ነይሩ መሲልኩም? ናበይ ይኸይድ ነይሩ? ናብ ሲኦል እዩ ነይሩ ኣቅጣጭኡ። ኢየሱስ ክርስቶስ ምምላሱ ስለ ዝረኣየ ካብ ኣፍ ደገ ሲኦል መንዚዕዎ። ኣሜን ዶ ቅዱሳነይ? ክብሪ ንጎይታ ይኹን። ነዚ ኣብ ኣንፈት ናይ ሲኦል ዝነበረ ሰብ እግዚኣብሔር ይመስገን መንዚዑ ኣብ ዘይሓሰቦ ገነት የእትይዎ። ክብሪ ንጎይታ ይኹን። ሎሚ ምሳይ ኣብ ገነት ከም እትኸውን እዚ ሰብ እዚ እግዚኣብሔር ተዘይረድኦ ነይሩ ኣብ መወዳእቱ ኣበይ ምኾነ እንተ ኢልኩምኒ፣ ከምቲ ብጸጋሙ ዘሎ ሰብ ዝተሰቕለ፣ በዲሎም፣ ሰሪቖም፣ ቀቲሎም ስለ ዝተሰቕሉ፣ ኣብ ዘይተዳለውሉ ስፍራ ምኸደ ነይሩ። ኣብቲ ንሰይጣንን ንመላእኽቱን ንጭፍርኡን ዝተዳለወ ስፍራ ሲኦል ምኸደ ነይሩ። ነገር ግን እግዚኣብሔር ረዲእዎ፣ "ኣታ ሰብ" ኢሉ፣ በቃ ንሕናስ ብበደልና ኢና፣ እዚ ሰብ እንታይ ገይሩ ኢሉ፣ በቃ ብንስሓ ተመሊሱ። እግዚኣብሔር ይመስገን። ኣሜን ዶ? ስለዚ የሱስ ንመን እዩ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" ዝበሎ? ቅዱሳነይ፣ ነቲ ብስጋ ዝመውት ዘሎ ሰብ እኮ እዩ። ነቲ ኣብ ኣንፌት ሞት ዘሎ ሰብ እዩ የሱስ ምስኡ ኣብ ገነት ከም ዝኸውን ዝነግሮ ዘሎ። ክብሪ ንጎይታ ይኹን። ኣሜን። ሃሌሉያ። ኣምላኽና ኣምላኽ ህያዋን እዩ። ክብሪ ንጎይታ ይኹን። ኣሜን ዶ? ብዛዕባ እዚ እንድሕር ክተንብቡ ደሊኹም፣ ኣነ መታን ግዜ ከየጥፍእ ኣብ ቀዳማይ ቆሮንጦስ ምዕራፍ 15 ካብ ቁጽሪ 1 ክሳብ 58 ከይድኩም ክተንብብዎ ትኽእሉ ኢኹም። ትንሳኤ ሙታን እንተዘየሎሲ፣ በቃ ነሕዝን ነደንግጽ ሰባት ኢና እናበለ ሓዋርያ ጳውሎስ ዝዛረበሉ ክፍሊ እዩ። እዚ ክፍሊ እዚ ከይድኩም ኣንብብዎ። ብጣዕሚ ደስ ዝብል ክፍሊ እዩ ማለት እዩ። ኣነ ብዛ ናይ ሎሚ ቶፒክ ከተኩር ስለ ዝደለኹ እየ። ቁጽሪ 28 ከምዚ ይብል፣ ማርቆስ 12:28፣ ካብ ጸሓፍቲ ሓደ ክርክሮም ሰሚዑ ቀረበ። ጽቡቕ ከም ዝመለሰሉ ርእዩ ኸኣ፣ "ካብ ኩለን ትእዛዛትሲ ኣየነይቲ እያ ቀዳመይቲ?" ኢሉ ሓተቶ። ነዚ ክፍሊ እዚ ኩላትኩም ከም ትዝክርዎ፣ እቶም ምሳና ተጽንዑ ዝነበርኩም፣ ኣብ ማቴዎስ 22 ካብ 34 ክሳብ 36 ኣጽኒዕናዮ ነርና፣ ጽቡቅ ጌርና ማለት እዩ። ካብ ቁጽሪ 34 ክሳብ 36 ከይድና ኣብ ማቴዎስ ተሪኢናዮ ደስ ብዝብል ኣቀሚጥዎ ኣሎ። ንዑ ከንብቦ መርጽ ማለት እዩ። ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ ይብል። ኣይገርመኩምን ቅዱሳን? ፈሪሳውያን ዝተኣከቡሉ፣ ኣፍ ሰዱቃውያን ከም ተዓጽወ ሰሚዖም እዮም። ካባታቶም ሓደ ምሁር ሕጊ ክእዘቦ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ። መን እዩ ሓታታይ? ቅዱሳነይ፣ ናይ ሕጊ ፈላጥ እዩ ንኢየሱስ ክርስቶስ ብዛዕባ ሕጊ ዝሓቶ ዘሎ። ፈሪሳውያን ኣፍ ሰዱቃውያን ብምዕጻዉ ኣዝዮም ሕጉሳት እዮም። ቅዱሳነይ፣ ፈሪሳውያን ሲ ኣፍ ሰዱቃውያን ብምዕጻዉ ኣዝዮም ሕጉሳት እዮም። ምኽንያቱም ኣብ መንጎኦም ዘሎ ፍልልይ እዚ ስለ ዝኾነ ማለት እዩ። ፈሪሳውያን ትንሳኤ ሙታን፣ ብዛዕባ መላእኽቲ፣ ብዛዕባ መንፈስ ይኣምኑ እዮም። እዚኦም ሰዱቃውያን ግን ብዛዕባ ትንሳኤ ሙታን ኣይኣምኑ፣ ብዛዕባ መልኣኽ ኣይኣምኑ፣ ብዛዕባ መንፈስ ኣይኣምኑ ቅዱሳነይ። ስለዚ ኢየሱስ ክርስቶስ ነቲ ናይ እምነቶም መሰረት ምስ ሓረመ ናይ ሰዱቃውያን፣ ፈሪሳውያን ተሓጒሶም ኩላቶም ዕጉግ ኢሎም መጺኦሞ። ፈሪሳውያን ብትንሳኤ ብመላእኽትን ዝኣምኑ ክኾኑ ከለዉ፣ ግን ሰዱቃውያን ከ ከምቲ ክንሪኦም ጸናሕና ብክልቲኡ ኣይኣምኑን እዮም። ፈሪሳውያን ናብ ኢየሱስ ዝመጹሉ መንፈስ እምበኣር ኣፍ መቐናቕንቶም ስለ ዝተዓጸወን ነቲ ተረኺቡ ዘሎ ኣጋጣሚ ተጠቂምካ ነቲ ምስ ኢየሱስን ምስ ሰዱቃውያን ዘሎ ሰባት ናብኦም ንምግምጣል እዩ ቅዱሳነይ። ካልእ ድማ ንኢየሱስ ኣፉ ከትሕዝዎ ኢሎም እዮም መጺኦም። ኣብዚ በዘን ክልተ ሓሳብ ክዛረብ ደስ ይብለኒ። እቲ ቀዳማይ፣ ጽቡቕ ከም ዝመለሰሎም ኢሉ ማርቆስ ክጽሕፈልና ከሎ ብጣዕሚ ደስ ዝብል ኣጸሓፋ እዩ። እቲ ፈሪሳውያን ክሓቶ ዝቐረበ ስለምንታይ እንድሕር ኢልኩም፣ የሱስ ጽቡቕ ስለ ዝመለሰ፣ ጽቡቕ ከም ዝመለሶም ዝረኣዮ ዝብል ሓሳብን፣ እዚ ናይ ሕጊ መምህር ንመን እዩ ብዛዕባ ትእዛዝ ዝሓትት ዘሎ? መን እዩ ዝሓትት ዘሎ? ናይ ሕጊ ምሁር እዩ መጺኡ ንየሱስ ዝሓቶ ዘሎ። እቲ ናይ ሕጊ ምሁር ሲ ንመን እዩ ዝሓትት ዘሎ? ብዛዕባ ትእዛዛት ሲ ንመን እዩ ዝሓትት ዘሎ? ብዛዕባ እዚ እንተዘዛርብ ደስ ብለኒ ማለት እዩ። እዚ ፈሪሳዊ ናይ ሕጊ መምህር ብናይ ምንታይ መምዘኒ ወይ ብናይ ምንታይ መረጋገጺ ኣረጋጊጹ እዩ የሱስ ጽቡቕ ከም ዝመለሰ ዘረጋገጸ? ቅዱሳነ፣ ጽቡቕ ከም ዝመለሰ ርእዩ እዩ ዝብለና። ከመይ ገይሩ እዚ ሰብ እዚ፣ እዚ ፈሪሳዊ እዚ፣ የሱስ ክርስቶስ ብትክክል ነቲ መልሲ ከም ዝመለሰ ዝፈለጠ? ትፈልጥዎ ዲኹም ቅዱሳን? ከመይ ገይሩ ኣረጋጊጹ የሱስ ክርስቶስ ትክክል ይመልስ ኣይመልስ? ንየሱስ እኳ ኣይኣምኑሉን እዮም፣ ክትርስዕዎ ዘይብልኩም። 10 ግዜ መመጺኦም ይሕተትዎ እምበር ንየሱስ ክርስቶስ ከም ተራ ኣገልጋሊ እዮም ዝርእይዎ። ከምዚ፣ ከም ናቶም ማዕሪኦም ገይሮም ከማን ኣይሰርዕዎን ንየሱስ። ግን እንታይ ኢሉ? ጽቡቕ ከም ዝመለሰሉ ርእዩ ኢሉ። እታ እንኮ ዝፈለጠላ መንገዲ ሓንቲ እያ። ንሱ ኸ እንታይ እዩ? ፈሪሳውያን እምነቶም ከምቲ የሱስ ዝመለሶ ስለ ዝኾነ እዩ። ተረዲኦኩም ቅዱሳነይ? ፈሪሳውያን ብትንሳኤ ሙታን ስለ ዝኣምኑ፣ ብዛዕባ ትንሳኤ ሙታን ስለ ዝዛረብ ዝነበረ፣ ምስቲ ዝኣምኑ ስለ ዝተሰማምዐ ጥራይ እዩ ጽቡቕ ከም ዝመለሰ ዝፈለጠ። ኦኬ። ፈሪሳውያን፣ እቲ ፈሪሳዊ ሲ ከመይ ገይሩ፣ ማይክ ይቆራረጽ ኣሎ ቅዱሳነይ? ማይክ ይቆራረጽ ኣሎ? ኦኬ። እሺ፣ ኢየሱስ ክርስቶስ ጎይታ እዩ። እንታይ ክብል ጸኒሐ? እቲ ፈሪሳዊ ሲ ከመይ ገይሩ ኢየሱስ ክርስቶስ ጽቡቕ ከም ዝመለሰ ዝፈለጠ ኢልና ጸኒሕና። እቲ እንኮ ዝፈለጠላ መንገዲ ድማ፣ እንታይ ኢለ መሊሰላ? መሊሰልኩም መሲልኩም ቅዱሳነይ? እንኮ ዝፈለጠሉ መንገዲ ምስቲ እምነቱ ዝሰማማዕ ስለ ዝተዛረበ እዩ። ፈሪሳውያን ብትንሳኤ ሙታን ስለ ዝኣምኑ፣ ብመላእክቲ ስለ ዝኣምኑ፣ የሱስ ክርስቶስ ክምልስ ከሎ ኸኣ ነዞም ክልተ ጠቒሱ ስለ ዝተዛረበ እዩ ብትኽክል ከም ዝመለሰ ዝፈለጠ። ብኻልእ ኣዘራርባ፣ የሱስ ዝሃቦ መልሲ ምስ እምነቱ ስለ ዝተሰማምዐ ጥራይ እዩ የሱስ ጽቡቕ መሊሱ ኢሉ ምስቲ መልሲ ናይ የሱስ ዝተሰማምዐ። ዌልካም፣ ሳማ ሓወይ፣ ጎይታ ይባርካ። ከምቲ ኣብ ዝሓለፈ ሰሙን፣ ካብ ዝሓለፈ ሰሙን ጀሚረ ዝነግረኩም፣ እዚ ክፍሊ እዚ ብሕቶ መልሲ ዝተመልአ እዩ። ሕጂ ድማ ፈሪሳውያን ጊዲኦም ክገብሩ እዮም መጺኦም። ነቲ ጎይታ ጎይቶት ቅዱሳነይ፣ ነቲ ትእዛዝን ሕግን ንደቂ ሰባት ዝሃበ ኣምላኽ ካብ ኩለን ትእዛዛት እታ ቀዳመይቲ ትእዛዝ ኣየነይቲ እያ ኢሉ ሓቲትዎ። ኣይገርመኩምን? እዚ ይገርመኒ ነይሩ። ነቲ ትእዛዝ ዝሃበሲ ብዛዕባ ትእዛዝ ክትሓቶ ከለኻ ማለት እዩ። ካብዚ ክፍሊ ኣነ ብዙሕ ነገር እየ ተማሂረ ዝመሃር ዘለኹ። የሱስ ዋላ እኳ ኮነ ኢሎም ክፍትንዎ ኢሎም ምምፅኦም ተፈለጠ፣ ንኹሎም በብሓደ ይምልሰሎም ነይሩ። እዚ ኸ ኣዝዩ ይገርመኒ ነይሩ ቅዱሳነይ። ንሕና እውን ክንሕተት ከለና ብስርዓት ክንምልስ ከም ዘሎና ተማሂረ ማለት እዩ። እዚ ናይ ሕጊ መምህር ፍልጠት የሱስ ጥርዙ ኣበይ ከም ዝበጽሕ ንምርኣይ ክፍትኖ ኢሉ እዩ ነዚ ሕቶ ሓቲትዎ። የሱስ ግን ዋላ እውን ብኻልእ ሞቲቭ ከም ዝመጸ ፈሊጡ ይገርመኒ እዩ ክምልሰሎም ከሎ ንርኢ ማለት እዩ። የሱስ መለሰ ይብለና ካብ 29 ክሳብ 34። የሱስ መለሰ፣ እታ ቀዳመይቲ ትእዛዝ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እዩ። ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ነፍስኻ፣ ኩሉ ሓሳብካን ብኩሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። እታ ካልኣይትን ትመስላን ድማ ንብጻይካ ከም ነፍስኻ ኣፍቅሮ እያ። ካብ እዚኣተን እትዓቢ ካልእ ትእዛዝ የልቦን። እቲ ጸሓፊ ኸኣ ይብለና፣ እቲ ጸሓፊ ኸኣ ይብለና፣ መምህር ብሓቂ ጽቡቕ ተዛረብካ፣ ኣምላኽ ሓደ እዩ፣ ብጀክኡ ድማ ካልእ የልቦን። ብምሉእ ልብኻን ብምሉእ ኣእምሮኻን ብኩሉ ሓይልኻን ክተፍቅሮ፣ ንብጻይካ እውን ከም ነፍስኻ ተፍቅሮ፣ እዚ ካብ ኩሉ ዝሓርር መስዋዕትን ካብ መስዋዕቲ ህሩድን ዝዓቢ እዩ በሎ። የሱስ ድማ በእምሮ ከም ዝመለሰ ምስ ረኣዮ፣ ንስኻስ ካብ መንግስቲ ኣምላኽ ርሑቕ ኣይኮንካን በሎ። ደጊሙ ክሓቶ እኳ ሓደ እኳ ኣይደፈረን ይብለና። የሱስ ክርስቶስ ጎይታ እዩ። ኣብዚ ሃፍታም ዝኾነ ነገር እዩ ዘሎ። የሱስ ክምልስ ከሎ እንታይ ኢሉ? እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እግዚኣብሔር ኢሉ። እግዚኣብሔር ሽሙ ይባረክ። እዚ ማለት እንታይ ማለት እዩ መሲልኩም? እዚ ማለት ልዕሊ እዚ ሓደ ኣምላኽ እተፍቅሮ ይኹን እተምልኾ ኣይሃልወካ ማለት እዩ ቅዱሳነይ። እቲ ስዒቡ ዝቕጽል ድማ ነዚ ሓደ ኣምላኽ ክተምልኾ ከለኻ ይኹን ክተፍቅሮ ከለኻ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳባትካን ብኹሉ ሓይልኻን ይኹን ማለት እዩ። ጎይታ ይደግፈና ከምዛ እዛ ትእዛዝ ክንገብር። ኣሜን። ክደግሞ እየ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እግዚኣብሔር እዩ ማለት ልዕሊ እዚ ሓደ ኣምላኽ እተፍቅሮ ይኹን እተምልኾ ኣይሃልወካ ማለት ክኸውን ከሎ፣ እቲ ስዒቡ ዝቕጽል ድማ ነዚ ሓደ ኣምላኽ ክተምልኾ ከለኻ ይኹን ክተፍቅሮ ከለኻ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳባትካን ብኹሉ ሓይልኻን ይኹን ማለት እዩ። ኣሜን ዶ? ኣብ ቁጽሪ 34 ክንበጽሕ ከለና እንታይ ኢሉ? በእምሮ ከም ዝመለሰ ርእዩ ዝብል ቃል ኣሎ ቅዱሳን። የሱስ ድማ በእምሮ ከም ዝመለሰ ምስ ረኣዮ፣ ንስኻስ ካብ መንግስቲ ኣምላኽ ርሑቕ ኣይኮንካን በሎ። ደጊሙ ክሓቶ እኳ ሓደ እኳ ኣይደፈረን። እዚ እንታይ ማለት እዩ? እዚ ሰብ እዚ ነቲ ዝፈለጦ ፍልጠት ናብ ጥበብ ኣይቀየሮን፣ ናብ ልቡ ኣይወረደን። ኣብ ኣእምሮ ዘሎ ድማ በቲ ሰራቒ ዳቢሎስ ክስረቕ ተኽእሎ ኣለዎ። ስለዚ እዚ ሰብ እንታይ ክገብር ኣለዎ? ነቲ በእምሮ ዝፈለጦ ሓቂ ምስ ገዛ ርእሱ ብእምነት ከዋሃዶ ኣለዎ። ከምዚ ምስ ዝገብር ጥራይ እዩ ናብታ መንግስቲ ኣምላኽ ዝኣቱ ማለት እዩ። ምክንያቱም ናብ ውሽጢ ዘእተናዮ እዩ ዝቕይረና። በእምሮና ነሰላስሎ፣ በእምሮና ስእልና ንዛረቦ ጥራይ ምንም ኣይቅይርን እዩ። ነቲ ዝፈለጥናዮ ናብ ዊዝደም ምስ ቀየርናዮ፣ ናብ ጥበብ ምስ ቀየርናዮ ጥራይ እዩ ዝጠቕመና። እቶም ሰማዕቲ እቲ ቃልሲ፣ እቲ ዝሰምዕዎ ቃል ብእምነት ምሶም ስለ ዘይሓበረስ ኣይጠቐሞምን እዩ ዝብል። እዚ ሰብ እዚ ብእምነት ነቲ ዝሰምዖ ቃል እንድሕር ዘይሕቢርዎ ኣይጠቕሞን። እዚ ጸሓፊ ኣብ ቁጽሪ 33 ክምልሰሉ ከሎ እንተ ኣንቢብናዮ፣ ነቲ የሱስ ዝብሎ ዝነበረ ብደንቢ ኣቕሊብሉ ስለ ዝነበረ፣ ነቲ የሱስ ዝብሎ ቃል ብቓል እዩ ደጊምዎ። ብምስትውዓል ከም ዝመለሰሉ ስለ ዝረኣየ የሱስ፣ ንስኻ ካብ መንግስቲ ኣምላኽ ብዙሕ ርሑቕ ኣይኮንካን ዝበሎ ማለት እዩ። ካብዚ ተማሂርና ክንሓልፎ ዘለና ነገር እንታይ እዩ? ሰባት ክፍትኑና ይኹን ብዝኾነ ሓቐና ሕቶ ይሕተቱና፣ ብግቡእ ክንምልሰሎም ከም ዘለና እየ ተማሂረ። የሱስ ነቲ ክፍትኖ ኢሉ ዝሓተተ ሰብ ብደንቢ ስለ ዝመለሰሉ፣ እዚ ሰብ ናብ መንግስቲ ኣምላኽ ቀሪቡ። ስለዚ ነቶም ሕቶ ዝሓቱና ንፈልጦ ተኾይንና ብስርዓት ንምልሰሎም፣ ዘይንፈልጦ ተኾይንና ድማ ኣይንፈልጦን ንበል ማለት እዩ። ነዚ ክፍሊ እዚ ወንጌል ማቴዎስ ክነጽንዖ ከለና ጽቡቅ ጌርና ስለ ዘጽናዕናዮ ነተን ኣገደስቲ ነጥብታት ተመሊስና እንተርኢናየን ጽቡቅ ኮይኑ ስለ ዝስምዓኒ ካብተን ኣብ ማቴዎስ ዘጽናዕኽዎ ሓሳብ ቁሩብ ትንክፍ ትንክፍ ከብለልኩም እየ። የሱስ ክርስቶስ ጎይታ፣ ምኽንያቱም ጠቓሚ ኮይኑ ስለ ዝረኣኽዎ ማለት እዩ። ኣብ ማቴዎስ 22 ካብ 34 ክሳብ 40 ክነጽንዖ ከለና እንታይ ኢልና ነርና ቅዱሳነይ? ፈሪሳውያን ድማ ኣፍ ሳዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። ካባታቶም ሓደ ምሑር ሕጊ ክእዘቦ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ ብለና። የሱስ ከኣ "ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይቲ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ" በሎ ኢሉ ማቴዎስ ይዓጽወልና ማለት እዩ። ስለምንታይ እዮም ፈሪሳውያን ናብ የሱስ መጺኦም እንድሕር ኢልናዮ፣ ከምቲ እቲ ቃል ዝብለና ክፍትንዎ እዮም። ፈሪሳውያን ናብ የሱስ ዝመጽኡሉ ቀንዲ ምኽንያት ክፍትንዎ፣ ኣፉ ከዕጽውዎ ኢሎም መጺኦም። እቲ ቃል ኣምላክ ከም ዝነግረና ፈሪሳውያን ንየሱስ ክዕዘብዎ ማለት ክፍትንዎ እዮም መጺኦም። ኣብ መጻጽኦም ድማ ኣፍ ሰዱቃውያን ከም ዝዓጸወ ሰሚዖም እዮም መጺኦም። ክዕዘብዎ ክብለና ከሎ ጽቡቅ ጌርኩም ስምዑኒ፣ ምዕዛብ እንታይ ማለት እዩ ክንፈልጦ ኣለና። ክዕዘብዎ ክብለና ከሎ ንናይ የሱስ ክእለት፣ ሓይሊ፣ ፍልጠት ንምፍታን እዩ። ከምቲ ሰዱቃውያን ኣፍ ዝዓጸወ ንዕኦም ከኣ ኣፎም የዕጽዎም ኣየዕጽዎን ንምርኣይ እዩ ተሓንዲዶም መጺኦም። ካልእ ካብዚ ክፍሊ ክንሪኦ ዝደሊ እንታይ እዩ? መን እዩ ንየሱስ ክዕዘቦ ኢሉ ዝሓትት ዘሎ? መን እዩ ሓታቲ ክንርኢ ጽቡቕ እዩ ቅዱሳነይ። ንየሱስ ዝሓቶ ዘሎ ከምቲ ማቴዎስ ዝነገረና ናይ ሕጊ ምሁር እዩ መጺኡ። እቲ ሕቶኡ ኸኣ ብዛዕባ ምንታይ ነይሩ? ብዛዕባ ሕጊ። መቸም ናይ ሕጊ መምህር ኮይኑ ብዛዕባ ባዮሎጂ ክሓተና ኣይንጽበዮን ኢና። ናይ ማትስ መምህር ኮይኑ ሲ ብዛዕባ ካልእ ሳብጀክት ክሓተና፣ ብዛዕባ ዘይፈልጦ ነገር ኣይሓተናን እዩ። ስለዚ እዚ ሰብ እዚ ዝሓቶ ዘሎ ብዛዕባ ዝፈልጦ ነገር እዩ። ምኽንያቱ እቲ ሓታቲ በቲ ናቱ ፕሮፌሽን እዩ ንየሱስ ሓቲቱ። እዚ ሰብ እዚ ብዛዕባ ሕጊ እንተተሓቲቱ ብቐሊሉ ክምልስ ከም ዝከኣሎ ኣሚኑ እዩ ብዛዕባ ሕጊ ሓቲቱ። የሱስ ከኣ ናብ ካልእ ሕቶ ከም ዘይሰግር ገይሩ ክምልሰሉ ከሎ ንርኢ ማለት እዩ። ፈሪሳውያን ቅዱሳነይ ተቢዖም ክመጹ ከለዉ ወይ ድማ ተቢዖም ክመጹ ዝኸኣሎም ምኽንያት ናይ ሰዱቃውያን ናይ እምነቶም ማእኸል፣ ናይ እምነቶም መሰረት ዝኾነ ነገር ኢየሱስ ብሓደ ጥቕሲ ከም ዘፍሸለሎም ብምርኣዩ። ስለዚ ፈሪሳውያን ኣባላት ከብዝሑ ወንጌል ከስፋሕፍሑ ኢሎም እዮም መጺኦም። እንድሕር ብዙሓት ሰዱቃውያን ንኢየሱስ ክፍትኑ መጺኦም ነይሮም፣ ንእምነቶም ስለ ዝሓረሙ ናይ ግድን እቶም ሰዓብቲ ናብቲ ትኽክለኛ ዝኾነ እምነት ክመጹ እዮም። በቲ ዝኣመንዎ ክቕጽሉ ኣዝዩ ኣጸጋሚ እዩ። ምኽንያቱ ሓቂ በቲ ሓቀኛ ዝኾነ ክርስቶስ ስለ ዝተነግሮም ማለት እዩ። የሱስ እንታይ ኢሉ? "ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውፀኩም እያ" ኢሉ እዩ። የሱስ ክርስቶስ ጎይታ እዩ። ኣሜን። ስለዚ ሰዱቃውያን እቲ ሓቂ ብየሱስ ትንሳኤ ሙታን ከም ዘሎ ኣረጊጹስ ነጊርዎም እዩ። ዋላ እውን ነዚ ሓቂ ክወሓጠሎም እንተዘይከኣለ፣ እዚ ዝፈለጥዎ ሓቂ ግን ኣይክገድፎምን እዩ። ሓቂ ምስ ፈለጥካ ኣይትገድፈካን እያ። ደድሕሬኻ እናኸደት በቃ ሓቂ እዚዩ እናበለት ክትነግረካ እያ። ሓንሳብ ንሓቂ ኤክስፖዝ ምስ ኮንካ ካብቲ ሓቂ ክትሓድም ኣዝዩ ኣዝዩ ኣጸጋሚ እዩ። ሕጂ ፈሪሳውያን ነቲ ዝረኸብዎ ኣጋጣሚ ብምጥቃም እምበኣር ቀዳማይ ንየሱስ ኣፉ ክዓጹ ኢሎም ክመጹ ከሎ፣ ብኻልኣይ ደረጃ ድማ ካብቶም ሰዱቃውያን ዘዝለቑ ድማ ኣባሎም ንምግባር ብጊዲኦም ብሓደ ተኣኪቦም መጺኦም ማለት እዩ። ያው ከምቲ ክብሎ ጸናሕኩ፣ ንየሱስ ክርስቶስ ክሓቶ ዝተመዘዘ ሓደ ካብቶም እኩባት ሲ ሓደ ምሑር ሕጊ እዩ ዝብለና። እዚ ዘርእየና እንታይ እዩ? ካብቶም እኩባት ተራ ሰብ ኣይኮነን ንየሱስ ዝሓቶ ዘሎ። ካብ ፈሪሳውያን ካብ ፈሪሳውያን ባህርያት ዘገርመን ነገር እንድሕር ደኣ ኣሎ ኮይኑ እንታይ እዩ? እቲ ሒዞሞ ዝመጹ ሕቶ ንኽመሃሩሉ ወይ ንህይወት ክኾኖም ኢሎም ኣይኮኑን። ከምዚ ኣብዚ ምዕራፍ ንሪኦ ዘለና ነቲ ናይ ምሁር ደንቆሮ ንየሱስ ክእዘቦ ደልዩ እዩ ዝሓቶ ዘሎ። ፍልጠቱ ኸርኢ፣ ንሱ ፈላጥ፣ ካልኦት ግና ደናቁር እዮም ብናቱ ዓይኒ ማለት እዩ። እቲ ሓታቲ ክሓትት ከሎ ንየሱስ ሓቲትዎስ እዚስ ክምልሶ ኣይክእልን ኢሉ መጺኡ ማለት እዩ። ከምኡ እዩ ኣተሓሳስብኡ። እቲ ክዕዘቦ ዝብለና ቃል ኣብቲ ናይ ኣምሓርኛ እንታይ እዩ ዝብሎ? ክፍትኖ እዩ ዝብለና። ንየሱስ እንታይ ክፍትኖ ደልዩ? ንየሱስ ክፍትኖ ዝተመደበ ሰብ እምበኣር ናይ ሕጊ ፈላጥ፣ ግን ነቲ ዝፈለጦ ሕጊ ዘይነብረሉ ሰብ ማለት እዩ። እዚ ፈላጥ ሕጊ እንታይ ኢሉ ንየሱስ ሓቲትዎ? ዓባይ ትእዛዝ ኣብ ሕጊ ኣየነይቲ እያ ኢሉ ሓቲቱ። ናይ ሕጊ መምህር ስለ ዝኾነ ብዛዕባ ሕጊ ጥራይ እዩ ክሓትት ዝኽእል ቅዱሳነይ። ግን ሓደ ነገር ክነስተብህሎ ዘለና፣ ሕጊ ምፍላጥ ጥራይ ግን እኹል ድዩ? መብዛሕትና ምድራውያን ሰማያውያን ሕግታት ንፈልጥ ኢና። ክንደይ ሚእታዊት ንፍጽሞ? ሰሚዕኹም ንቅዱሳነይ? መብዛሕቴና ምድራውያንን ሰማያውያንን ሕግታት ንፈልጥ ኢና። ክንደይ ሚእታዊት ንፍጽሞም? ኣብ ነፍሲ ወከፍና ዝሕደግ እዩ እዚ ነገር እዚ። ግን ሓደ ነገር ክንርዳእ ግን ይግብኣና እዩ። ንሱ ኸኣ እንታይ እዩ? ሕጊ ምፍላጥ በይኑ ዝዓብሶ ነገር የለን። ነቲ ሕጊ ብዝፈለጥናዮ መጠን ክነኽብሮ ግዴታ ኣሎና። ነቲ ሕጊ ብዝፈለጥናዮ መጠን ክነኽብሮ ግዴታ ኣሎና። ምኽንያቱም እቲ ሕጊ ሱቕ ኢሉ ኣይኮነን ተሓጊጉ። ናብዚ ፈታኒ ናይ ሕጊ ፈላጥ ክንምለስ ኮለና፣ ስለምንታይ ንየሱስ ነዚ ሕቶ ከም ዝሓተቶ ግን ክንዝንግዖ የብልናን። ገለገለ ሰባት ዘይምፍላጥካ ከርእዩኻ ወይ ፈላጣት ምዃኖም ከርእዩኻ ብዙሕ ሜላታት ክጥቀሙ ንርኢ ኢና። እዚ ዝብል ዘለኹ ከምዚ ሰብ ብቕኑዕ መንገዲ ዘይኮነስ ትዕቢት ብዝተመልአ መንገዲ ማለት እዩ ቅዱሳነይ። እዚ ሰብ እዚ ንየሱስ ዝሓቶ ዘሎ ነቲ መልሲ እንዳፈለጠ እዩ። መልሲ ስለ ዘይፈልጦ ኣይኮነን ንየሱስ ዝሓቶ ዘሎ። ናይ ሕጊ ምሁር እዩ። ንናይዚ ሕቶ መልሲ ቃል ብቓሉ ክነግረና ይከኣሎ እዩ። የሱስ ግን ከምኡ ኡፍ ኢሉ ኣብ ትሕቲ ፈሪሳውያን ከም ዘይተማሃረ ስለ ዝፈለጠ፣ ታሪክ ናይ ኢየሱስ ኣጸቢቑ ስለ ዝፈልጥ፣ ኮነ ኢሉ ኣብ ቅድሚ ሰባት ከዋርዶ ኢሉ ብናቱ ዓይኒ ከቢድ እዩ ዝብሎ ወይ ድማ የሱስ ክፈልጦ ኣይክእልን እዩ ዝብል ሕቶ ክሓትት ኢና ንርኢ። እቲ ዝቐለለ እዩ ቅዱሳን ኣሕዋተይ። ንማንም ሰብ ሕጂ ቀዳማይን መወዳእታንሲ ክትሓቶስ ኣብ ማእኸል ንዘለዎ ሕጋ፣ ሕጂ ካብተን 10 ትእዛዛትሲ እታ ቀዳመይትን መወዳእታን እንተዝብለኩምሲ፣ መብዛሕትኦምሲ እታ ቀዳመይቲ ትእዛዝ ምፈለጥኩማ ነይርኩም። ምኽንያቱም ኩሉ ግዜ ቀዳማይ ዝኾን ነገር ንክትዝክሮ ቀሊል እዩ፣ ኩሉ ግዜ ስለ ተንብቦ ማለት እዩ። ኣብ ማእኸል ዘሎ ክትርስኦ ትኽእል ኢኻ። ንየሱስ ዝሓተቶ እታ ቀዳመይቲ ትእዛዝ ኢልዎ። እዚ ኩሉ እስራኤላዊ ክፈልጦ ዘለዎ እዩ። ኖን መማሃራን ተራ ሰብ ክፈልጦ ዘለዎ ነገር እዩ። ማለት እቲ ናይ ሕጊ ፈላጥ ዝሓቶ ዘሎ ሕቶ በቃ ብኡ ዓይኒ እቲ ዝኸበደ ሕቶ ክመስል ይኽእል እዩ፣ ግን እቲ ዝቐለለ ሕቶ ኢኻ። የሱስ ነቲ ዝተሓቶ ሕቶ ምንም ካይበለ ክምልሰሉ ከሎ ኻ ንርኢ ማለት እዩ። ዘገርመን ነገር እንታይ እዩ? ሓንቲ ሕቶ ተሓቲቱ የሱስ ካልኣይቲ ወሲኹ ክምልሰሉ ከሎ ንርኢ ማለት እዩ። የሱስ እንታይ ኢልዎ? ንእግዚኣብሔር ኣምላክካ ብምሉእ ልብኻ፣ ብኩሉ ነፍስኻ፣ ብኩሉ ሓሳባትካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይቲ ድማ ንብጻይካ ከም ነፍስኻ ኣፍቅሮ እያ። ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ ይብለና ማለት እዩ። ብምሉእ ልብኻ ክብል ከሎ እንታይ ማለት እዩ? ነዚአን ነጥብታት እየ ክዛረብ ደልየ ዘለኹ ቅዱሳነይ። የእዛንኩም ኣለቅሑኒ፣ ኣይነው ነዊሕኩም ክኸውን ይኽእል እዩ። ብምሉእ ልብኻ ክብል ከሎ እንታይ ማለት እዩ? ስለምንታይ እዩ ንልብና ጎይታ ዝደልዮ? ከምቲ ምሳይ ዘጽናዕኹሞ ይርድኣኩም እዩ ማለት እዩ። ሄርት ወይ ድማ ልቢ ብዕብራይስጥ ከምዚ ናትና ብትግርኛ ልቢ ዝብሎ ከምኡ ዓይነት ንባብ እዩ ዘለዎ። ልብ ይብሎ ማለት እዩ። ልብ ይብሎ ማለት እዩ። እና ምስ ትግርኛ ዝመሳሰል እዩ። እዚ ልቢ ተሰሚዩ ዘሎ እንታይ እንታይ የጠቃልል መሲልኩም ቅዱሳነይ? ብምሉእ ልብኻ ክብለና ከሎ፣ ብምሉእ ስምዒትካ፣ ፍቓድካ፣ ፍልጠትካ ማለት እዩ። ልቢ ስምዒት፣ ፍቓድ፣ ፍልጠት ተጠቓልል። ኣብ ልቢ እዘን ሰለስተ ነገራት ኣለዋ። ስምዒት፣ ፍቓድ፣ ፍልጠት ዝበሃል ነገር ኣሎ። ብምሉእ ልብኻ ክብል ከሎ፣ እዚ ኩሉ ማለት እዩ። ተረዲእኩም ዶ ቅዱሳን? ኣብ ልቢ እንታይ የጠቓልል ይብለኩም ኣለኹ? ስምዒት፣ ፍቓድ፣ ፍልጠት። ብምሉእ ልብኻ ክብል ከሎ እዚ ማለት እዩ። ክርዳኣና ክኽእል ኣለዎ። ስምዒት መጀመርያ፣ ፍቓድ፣ ፍልጠት። ኢየሱስ ክርስቶስ ጎይታ እዩ። ኣብ ምሳሌ፣ ጎይታ ይባርክ ቃል ብስራት። ኣብ ምሳሌ 23:26 እንታይ ይብል ሲ? "ወደየ ልብኻ ሃበኒ፣ የዒንትኻ ድማ ብመንገደይ ደስ ይበለን" ኢሉ። ልብኻ ሃበኒ ክብል ከሎ እንታይ ማለት እዩ? ኩለንትናኻ ማለት እዩ። ፍቓድካ፣ ፍልጠትካ፣ ስምዒትካ ሃበኒ ማለት እዩ። ስለዚ ብምሉእ ልብኻ ክብል ከሎ ብኩሉ ስምዒትካ፣ ፍቓድካ፣ ፍልጠትካ፣ ከምኡውን ፍልጠትካ ማለት እዩ። ቅዱሳነይ፣ ልብና ድማ ማእኸል ናይ ህይወትና እያ። ልብና ብዙሕ እያ ትዓይ። ስለዚ እቲ ቀንዲ ኣውራ ነገር ንጎይታ ክንህቦ ከም ዘለና እዩ ዝነግረና። ኣሜን ዶ? ብምሉእ ልብኻ ክብል ከሎ ናይ ልቢ ጥቕሚ እሞ ሕሰብዎ። ስለዚ እዚ ኣብ ልቢ ብዙሕ ነገር ስለ ዘሎ፣ እዛ ልቢ፣ እዛ ኢምፖርታንት ብዙሕ ነገር ተምጭእ፣ ኣፍሲ ምልኣት ልቢ እያ ትዛረብ እብል። ካብ ልቢ ብዙሕ ነገር እዩ። ካብ ልቢ ህይወት ይፍልፍል። ካብ ልቢ ዘይፍልፍል ነገር የለን። ሕጂ ጎይታ ነታ ምንጪ ኩሉ ዝኾነት ልቢ እንድሕር ተቆጻጺርዎ፣ ካባኻ ዝፈልቕ፣ ካባኻ ዝወጽእ እንታይ እዩ? ጸጽቡቑ ናይ ጎይታ ነገር ጥራይ ዝወጽእ ማለት እዩ። ስምዒትካ ንጎይታ እዩ ዝግዛእ፣ ኣጻጽምትኻ፣ ጅማውትኻ፣ ኩሉ ንጎይታ እዩ ዝብል። እግዚኣብሔር ይመስገን። ኣሜን። እግዚኣብሔር እቲ ዝበለጸ ህያብ መስዋእቲ ከም ዘብህጎ ኣንቢብና ኣለና። ኣቤል ካብ ቃኤል ዝበለጸ ንእግዚኣብሔር መስዋእቲ ኣቕሪቡ፣ እግዚኣብሔር ካብ መስዋእቲ ክቕበሎ ንርኢ ኢና። ጎይታ ከም እንደ ነገሩ ነገር ኣይፈቱን እዩ። ጎይታ ኣብ ዝተፈላለየ መጽሓፍ ቅዱስና ክፍሊ ልቢ ከም ዝርኢ ኣንቢብና ኣሎና። ስለዚ ከኣ እዩ ብምሉእ ልብኻ ዝብለና ዘሎ ማለት እዩ። ኣብ ትንቢተ ኤርምያስ ኬድኩም ክተንብቡ ከለኹም ሲ እንታይ ይብል ሲ? "ኣነ እግዚኣብሔር ንነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ እምርምሮ፣ ንኮላሊትካ እፍትኖ" ኢሉ። እግዚኣብሔር ምስ ልቢ እዩ ጉዳዩ፣ ምስ ከናፍርና ኣይኮነን ጉዳዩ። ምስ ከናፍርና ዘይኮነስ በቃ እቲ ኣብ ልብና ዘሎ ሓሳብ፣ ስምዒትና እንታይ ይብል፣ ፍቓድና እንታይ ይብል፣ ፍልጠትና ምስኡ እዩ ዘሎ ጎይታ። ምፍቃር ማለት ነቲ ዘፍቀርናዮ ንምሟት እኳ ድሕር ዘይምባል ማለት እዩ። ብምሉእ ልብኻ ንኣምላኽ ኣፍቅር ኢሉ ምሽ? ምፍቃር ማለት ነቲ ዘፍቀርናዮ ንምሟት እኳ ድሕር ዘይምብባል ማለት እዩ። እንታይ ይብል ሲ፣ ኣብ ራእይ 12:11፣ "ሳላ ደም እቲ ገንሸል፣ ሳላ እቲ ቃል ምስክሮም ድማ ሰዓርዎ፣ ንህይወቶም ክሳብ ሞት ኣየፍቀርዋን" ኢሉ። ክነፍቅር ኮለና ኸዓ ብዘለና ዓቕሚ ክነፍቅር ኣሎና። ኣሜን። ክነፍቅር ኮለና ኸዓ ብዘለና ዓቕሚ ክነፍቅር ኣሎና። ካብ ኩሉ ብዝበልጽ ፍቕሪ ክነፍቅር ኣሎና። ክብሪ ንጎይታ ይኹን። ኣሜን። ብምሉእ ልብኻ ዝብል ተረዲእኩም ኣሎ ምሽ? ብምሉእ ልብኻ ክብለና ከሎ ብምሉእ ስምዒትካ፣ ብምሉእ በቃ፣ ፍልጠትካ፣ ፍቓድካ እዩ ዝብለና ዘሎ። እግዚኣብሔር ይመስገን። ብኩሉ ነፍስኻ ክብል ከሎ ኸ እንታይ ማለት እዩ? ብኩሉ ነፍስኻ ክብል ከሎ እንታይ ማለት እዩ? ብኩለንትናኻ፣ ብኩሉ ህይወትካ፣ ክሳዕ ንህይወትካ ኣሕሊፍካ እትህብ ምፍቃር ማለት እዩ። ምውፋይ ማለት እዩ። ንጎይታ ጥራይ ምንባር ማለት እዩ። ንትእዛዛቱ ንምምዋት ንነፍስኻ ድሉው ምግባር ማለት እዩ። ብኩሉ ነፍስኻ ክብል ከሎ ተረዲእኹም ንቅዱሳነይ? ብኩሉ ሓሳብካ ክብል ከሎ ኸ እንታይ ማለት እዩ? ዘሎካ ፍልጠት ንጎይታ ምግዛእ ማለት እዩ። ንቃሉን ንትእዛዛቱን ምፍቃር ማለት እዩ። ብትእዛዛቱ ብናይ እግዚኣብሔር ምርሒት ምኻድ ማለት እዩ። ክብሪ ንጎይታ ይኹን። እዚ ዘመላኽተና ነገር እንታይ እዩ? ልዕሊ ዝኾነ ነገር ንእግዚኣብሔር ክንሰርዖ ከም ዘሎናን ክነፍቅሮን ከም ዘለናን እዩ። ሕግን ነቢያትን ኢልዎ ዘሎ ብምሉእ ናይ ብሉይ ኪዳን መጽሓፍ ቅዱስ ማለት እዩ። እዚ ጸሓፊ እንታይ እዚ ናይ ሕጊ ምሁር እታ ቀዳመይቲ ትእዛዝ ኢሉ ሓቲቱ። የሱስ ከኣ እንታይ ገይሩ ኢልና? ምስ ሞቕሽሹ። እዮብ ኣንቶይ ብዛዕባ እዚ ደጋጊሙ ብዛዕባ እዛ ፍቕሪ ይዛረብ ነይሩ። ፍቕሪ ተዘይብልናሲ በቃ፣ ከምዚ፣ በቃ ከም ጸናጽል ኢና ኢሉ በቃ፣ ሃዋርያ ጳውሎስ ክዛረብ ከሎ። እታ ትመስላ ካልኣይቲ ድማ ንብጻይካ ከም ነብስኻ ኣፍቅራ እያ። ኣብዘን ክልተ ትእዛዝ እዚኣተን ብዘሎ ሕጊ ነቢያት ተሰቒሉ ኣሎ በሎ ይብለና። ክትሓትት ኮለኻ ክትሕተት ምዃንካ ምፍላጥ ክንደይ ሰናይ እዩ ቅዱሳነይ። ነዚ እንድሕር ፈሊጥካ ናብቲ ዘይትወፅኦ ነገር ኣይትኣቱን ኢኻ። ፈሪሳውያን ንየሱስ ክርስቶስ ኣፉ ከትሕዝዎ ኢሎም እዮም መፂኦም። በቃ ንሕና ሓንቲ ሕቶ ክንድርብየሉ ኢና ኣይምልሳን እዩ ኢሎም እዮም መፂኦም። ብትምክሕቲ እዮም መፂኦም። ሓቲቶም ጥራይ ዝኸዱ መሲልዎም። የሱስ ክርስቶስ ካብ 35 ክሳብ 37 ድማ እንታይ ኢሉ? ናይ የሱስ ክርስቶስ ተራ በፂሑ ድማ የሱስ ድማ ክሓትት ከሎ ንርኢ ማለት እዩ። የሱስ ድማ ኣብ ቤት መቕደስ ክምህር ከሎ መለሰ በሎምን፣ ጸሓፍቲ ከመይ ኢሎም ክርስቶስ ወዲ ዳዊት ዝብሉ? ዳዊት ባዕሉ ብመንፈስ ቅዱስ ጎይታ ንጎይታ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል። ዳዊት ባዕሉ ጎይታይ ካብ ዝብሎ ደኣ ከመይ ኢሉ ወዱ ይኾኖ? እቶም ብዙሓት ሰብ ድማ ባህ ኢልዎም ሰሚዖም። ከምዚ ሕጂ ንሳትኩም ባህ ኢልኩም ትሰምዑ፣ ብሕቶ ዝተዋጠሩ ፈሪሳውያን ድማ በቃ እዚ ቶፒክ ኣየሐጉሶምን እዩ። ዘገርም ነገር እዩ። ክሳብ ኣብዛ ቁፅሪ ንበፅሕ የሱስ ክሕተት እምበር ክሓትት ኣይንሪኦን ኢና። ኣለኹም ዶ? ኣብዚ ግና ነቶም ብሕቶ ዘጽምምዎ ዝነበሩ መሊሱ ሓደ ኣገዳሲ ሕቶ ክሓቶም ከሎ ንርኢ ቅዱሳነይ። ፈሪሳውያን ተኣኪቦም ከለዉ የሱስ ከኣ ነቲ ሓታቲ መሊሱ ሕቶ ክሓቶም ከሎ ንርኢ። ብዛዕባ ክርስቶስ እንታይ ይመስለካ? ወዲ መን ከ እዩ? ኢሉ ሓተቶም። ንሳቶም ድማ ኩሎም ወዲ ዳዊት በልዎ። መን እዩ ወዲ ዳዊት? ክርስቶስ። የሱስ ነቲ ሓታታይ መሊሱ ምስ ሓተቶ ኩሎም ብሓባር እንታይ ኢሎም? ወዲ ዳዊት ኢሎም። ነዛ ቀላል እትመስል ግና ንዕኦም ኣፎም ተትሕዞም መልሲ ከይተፈለጦም መሊሶምሉ። የሱስ ስለምንታይ ከም ዝሓተቶም ስለ ዘይፈለጡ እምበር ነቲ ስዒቡ ዝመጽእ ነገር እንተ ዝፈልጡ ነይሮም ኣይምመለሱሎም ነይሮም። የሱስ ኣስዒቡ ብዛዕባ እቲ ዝፈልጥዎ ዳዊት ንሱ ዝጸሓፎ ንሳቶምን ኣጸቢቖም ዝፈልጥዎ ጥቕሲ ጠቒሱ ሕቶ ሓቲቱ። ነቲ ሕቶ ክምልሶ ዝኽእል ስለ ዘይተረኽበ ባዕሉ መሊሱ። ንኹሉ ልሳን ክረትእ ከሎ ድማ ንርኢ ማለት እዩ። እንታይ ኢልዎም የሱስ ክርስቶስ ኣብ መዝሙር 110 ቁጥሪ 1 ዘላያ፣ ንሱኻ ዳዊት ደኣ ጎይታይ ንጎይታ ንጸላእትኻ ኣብ ትሕቲ እግርኻ ክሳብ ዘድርሶም ኣብ የማናይ ተቐመጥ በሎ እናበለ ብመንፈስ ከመይ ኢሉ ጎይታይ ይብሎ? እምበኣር ዳዊት ጎይታይ ካብ ዝብሎ ከመይ ኢሉ ደኣ እዩ ወዱ ይኸውን በሎም። ሓደ ቃል እኳ ክምልሰሉ ኣይከኣለን። ካብታ መዓልቲ እቲኣ ኸ ሓደ እኳ ክሓቶ ደፊሩ ብሒም ኣይበለን ይብለና። እግዚኣብሔር ይመስገን። ፈሪሳውያን ብዛዕባ ጽሑፋት ጽቡቕ ምርዳእ ክህልዎም ከሎ፣ ስምዑኒ ቅዱሳነይ፣ ፈሪሳውያን ብዛዕባ ጽሑፋት ጽቡቕ ምርዳእ ክህልዎም ከሎ ብዛዕባ መንፈሳዊ ነገር ግን እውራት እዮም። ቅዱሳን ኣስተቢልኩም ዶ? ኣስተቢልኩም ዶ? ብዛዕባ መንፈሳዊ ነገር ክመጽእ ከሎ እውራት እዮም። ብዛዕባ ቃል ኣምላኽ ይብል እዩ። እንታይ ኢልዎም ሄሮዶስ ሓደ መዓልቲ ክዛረብ ከሎ ሄሮዶስ እንታይ ኢልዎም? እቲ ዝውለድ ንጉስ ኣበይ ዝውለድ ምስ ተባህሉ፣ ኦ ኣቲ ቤተልሔም ይሁዳ ካባኺ ከምዚ ክወፅእ እዩ ኢሎም ሲ ነቲ ጥቕሲ ቃል ብቓላ ነጊሮሞ። ነቲ ኣብቲ ቃል ዘሎ ስፒሪት ኮነ እቲ መንፈሳዊ ዓለም ግን ኣይርድኦምን እዩ። ነቲ ቃል ይርድእዎ እዮም፣ መንፈሳዊ ዓለም ግን ኣይርድእዎን እዮም። ቅዱሳኔ ኣብቲ መንፈሳዊ ዓለም ዕውራት እዮም። የሱስ እንታይ ኢሉ? ንሱ ኸዓ ዳዊት ደኣ ጎይታይ ንጎይታይ ንጸላእትኻ ኣብ ትሕቲ እግርኻ ክሳብ ዝድርሶም ኣብ የማነይ ተቐመጥ በሎ እናበለ እንታይ ኢሉ? ብመንፈስ ከመይ ኢሉ ጎይታይ ይብሎ ኢሉ። ብመንፈስ ተመሪሑ ዝበሎ ነገር ከመይ ጌርኩም ዘይትርድእዎ? ከምቲ ክርስቶስ ወዲ ዳዊት ኢልኩም ዝኣመንኩሞን ዝፈለጥኩሞን ከመይ ደኣ ነቲ ኣብ ቃል ዘሎ መንፈስ ትርጉም ክትርድእዎ ዘይከኣልኩም ክብሎም ከሎ ንርኢ ቅዱሳኔ። ቃል ክትፈልጥ ትኽእል ኢኻ፣ ኣብቲ ቃል ዘሎ መንፈስ እንድሕር ዘይተረዲእካ ግን ትርጉም የለን፣ ኣይሰርሓልካን እዩ። ብዙሕ ሰብ ብቓል ፍልጠት ፈልጥ እዩ፣ ከምዚ ናይ ፈሪሳውያን ዝኾኖ ማለት እዩ። ብዙሕ ነገር ክጠቕሱ፣ ብዙሕ ነገር ክዛረቡ ይኽእሉ እዮም። ኣብ ህይወት ክመጽእ ከሎ ግን ምንም ዋላ ኣብ ህይወቶም እቲ ዝዛረብዎ ቃል ለውጢ ከምጽእ ኣይትሪኦን ኢኻ፣ ክልውጦም ኣይትርኢን ኢኻ። ቅዱሳኔ ካብዚ ከምዚ የድሕነና። ኣሜን። እዚ ቃል እዚ ህያውን መስለጥን እዩ። ቃል ኣምላኽ ህያውን መስለጥን እዩ፣ ዝሰርሕ ቃል እዩ። ቃለይሲ ናብቲ ዝልእኾ ከስልጥ እምበር ብኸንቱ ናባይ ኣይምለስን ዝተባህለ ቃል እዩ። ቃል ኣምላኽ ሲ ዘስልጥ ዝሰርሕ እዩ። እናሰማዕኻዮ ትልወጠሉ ቃል እዩ። እናሰማዕኻዮ ትፍወሰሉ ቃል እዩ። ነቲ መንፈስ ክትረኽቦ ከለኻ ማለት እዩ። የሱስ ኣብዛ ከምታ ንሳቶም ዝመጹሉ መንገዲ መጺዎም፣ ቅዱሳነይ፣ ከምቲ ቃል ኣምላኽ ዝነግረና እግዚኣብሔር ምስቶም ቅኑዓት ቅኑዕ እዩ፣ ምስቶም ጠዋያት ድማ ከምኡ እዩ ከም ዝብል፣ ነዞም ናብታ ሓቂ ክመጹ ዘይደልዩ ጥውይዋይ መንገዶም በታ ዝመጹሉ መንገዲ ክሕዞም ከሎ ንርኢ ቅዱሳን። እቲ እኩብ ህዝቢ ንየሱስ ባህ ኢልዎ ክሰምዖ ከሎ፣ እቶም ካልኦት ግና ብሕፍረት ምኽኽ ክብሉ ከሎ ኢና ንርኢ። እቲ ናይ ሕጊ መምህር፣ እቲ ካብቲ እኩብ ህዝቢ ዝተሃረየ እንኮላይ እዩ ንናይ የሱስ ሕቶ ክምልሶ ዘይከኣለ። ኣፉ ከትሕዞ ይከኣሎ እዩ ተባሂሉ ዝተሃረየ፣ ናይ ሸዓ መዓልቲ ፈላጥ ተባሂሉ ኣብኡ ዝተቐመጠ፣ ፊት ንፊት ምስ ኢየሱስ ክርስቶስ ክገጥም ዝደፈረ ደፋር ፈሪሳዊ መልሲ ክምልስ ኣይከኣለን። ቅዱሳነይ፣ ኣብ ቅድሚ ጎይታ ቀሪብካስ ከመይ ጌርካ ኢኻ ነቲ ጎይታ ጎይቶት ክትረትዖ ትኽእል? ከምቲ ኣብ ኢሳያስ 54:17 ተጻሒፉልና ዘሎ እንታይ ኢሉ? ክወግኡ ኢሎም ድዮም መጺኦም? ንዓኺ ክወግሉ ዝተሰርሐ ኣጽዋር ኩሉ ኣይክጠቅምን እዩ። እቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትእዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆምን ካባይ ይብል እግዚኣብሔር ከም ዝብል እግዚኣብሔር ይመስገን። ነቲ ንፍርዲ ዝተንስኦ ልሳን የሱስ ክረትዕ ከሎ ንርኢ። ክብሪ ንጎይታ ይኹን። እቲ ቢሕም ትብል ቃል ኣዝያ ተሐጉሰኒ። ምኽንያቱም ኣፎም ከም ዝሃቦም ዝዛረቡ ቅዱሳን ስምዑኒ። እታ ማንም ቢሕም ክብል ኣይደፈረን ዝብል ቃል ደስ ኣይብለኩምን ቅዱሳነይ? ምኽንያቱም ኣፎም ከም ዝሃቦም ዝዛረቡ ልጓም ዘይብሎም ፈሪሳውያን ብሕም ምባል ምኽላእ ማለት ዓቢ ነገር እዩ። ብሕም ዝበለ የለን ማለት በቃ ናይ ፈሪሳውያን ነገር መወዳእታ ገይሩሉ ማለት እዩ። ብምንም ክረትዎ ስለ ዘይከኣሉ ከመይ ኢሎም እዮም እሞ ብሕም ክብሉ? ክብሪ ንጎይታ ይኹን። ሃሌሉያ። እዚ እዩ ኣምላኽና። ኢየሱስ ክርስቶስ ጎይታ እዩ። ቀሪበ ኣለኹ፣ ቁሩብ ደቃይቕ እየን ተሪፈን። ማርቆስ 12 ካብ 38 ክሳብ 44። ብምሕርኡ ኸኣ በሎም፣ ካብቶም ነዊሕ ባርኖስ ተኸዲኖም ዝዞሩን ኣብ ዕዳጋ እውን ክሳለምዎም ዝፈትዉን ኣብ ቤት ጸሎት ኣውራ ምቕማጥ፣ ኣብ መኣዲ ኸኣ ስፍራ ክብሪ ዝደልዩን ጸሓፍቲ ተጠንቀቑ። ዓበይቲ መበለታትን ይውሕጡ፣ ከምስሉ ኸኣ ጸሎት የንውሑ። እዚኣቶም ዝገደደ ፍርዲ ክቕበሉ እዮም እዩ። ብሓጺሩ ናይዚ ትርጉም ካብ ኣምሰሉታት ተጠንቀቑ እዩ። ቅዱሳን፣ ኣብ ዘመንና እውን ብዙሓት ኣምሰሉታት ኣለዉ፣ ኣጋጢሞምኩም ይኾኑ እዮም። ኩሉ ግዜ ንሪኦም ኢና፣ ኣምሰሉታት ማለት እዩ። ኣብ ዘመንና እውን ኣብ መንጎና ብሰባት መንፈሳውያን ክበሃሉ፣ ብሰባት ክፍለጡ፣ ላዕልን ታሕትን ዝብሉ ኣይሰኣኑን እዮም። ከምዚኦም ዓይነት ሰባት እቲ ኩሉ ዘርእይዎ ድራማታት ስለምንታይ እዩ? መታን ነቲ ዝደለይዎ ዕላማ ንምትግባር ወይ ሸቶኦም ንምህራም እዩ እምበር፣ ነቲ ዘገልግልዎ ህዝቢ ሓልዮም ኣይኮኑን ጸሎት ዘንውሑ ዋላ ካልእ ማልእ ነገራት ዝገብሩ። ዕላማ ኣለዎም፣ ነቲ ዕላማ ክወቕዑ ስለ ዝደልዩ ጥራይ እዮም። ፈሪሳውያን ስለምንታይ ጸሎት የንውሑ እንድሕር ኢልኩም ቅዱሳን፣ ስለምንታይ ኣውራ ቦታ ይደልዩ እንድሕር ኢልኩም፣ ጎል ስለ ዘለዎም እዩ። ጎል ኣለዎም። ከምዚኦም ዓይነት ሰባት ንግዜኡ ኣብዚ ምድሪ ክሰልጦም ይኽእል እዩ፣ ግን ዝገደደ ፍርዲ ከም ዝቕበሉ እዩ የሱስ ባዕሉ ነጊሩና ዘሎ። መጽሓፍ ቅዱስና ኣብ ትንቢት ኢሳያስ 29:13፣ ማቴዎስ 7 ካብ 21 ክሳብ 23፣ ቆሎሴ 2 ካብ 16 ክሳብ 23 እውን ጽሒፉልና ኣሎ ብዛዕባ ከምዚኦም ዓይነት ሰባት ማለት እዩ። እግዚኣብሔር ከኣ በለ ይብለና ኣብ ትንቢት ኢሳያስ። እግዚኣብሔር ከኣ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ፣ እቲ ንኣይ ምፍርሑ ኸኣ ብምሕሩ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር፣ እወ ዘደንቕ ተግባር ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታት ከጥፍእ፣ ምስትውዓል እቶም ኣስተውዐልቲ ክደፍን እየ በለ። ነቶም ንምኽሮም ካብ እግዚኣብሔር ኣዕሚቑ ዝሓብኡ፣ ተግባሮም ከኣ ኣብ ጸልማት ዝገብሩ እሞ መን ይርእየና፣ መን ከይፈልጠና ዝብሉስ ወይለኦም ኢሉ እግዚኣብሔር። ከምዚ ኣምሰሉ ዝኾነ ላይፍ እንድሕር ኣለካ ወይለኻ እዩ ዝብለካ ናይ እግዚኣብሔር ቃል። ንሕና ግሉጻት ደብዳቤ ክንከውን ዝተጸዋዕና ሰባት ኢና። ኣይኮነን ድዩ? ኩሉ ዘንብበና ክንከውን ኣለና። ከምታ ኣብ ጎቦ ዘላ ወይ ድማ ኣብ ከረን ዘላ ከተማ ክትስወር ወይ ድማ ክትክወል ዘይከኣላ፣ ኣነ ንስኻትኩምን ከምኡ ክንከውን ኢና ተጸዊዕና። ኢየሱስ ክርስቶስ ጎይታ እዩ። ንስኻትኩም ብርሃን ዓለም ኢኹም ተባሂልና። ብርሃንሲ ክሕባእ እንተበለት ከማን ክትሕባእ ኣይትኽእልን እያ ቅዱሳነይ። ክሕባእ እተኢላሲ ብርሃን ክትሕባእ ኣይትኽእልን እያ። ጸሓይሲ ክትሕባእ ትኽእል ቅዱሳን? ጸሓይ እኮ ክትሕባእ ኣይትኽእልን እያ። ወርሕስ ክትሕባእ ኣይትኽእልን እያ። ኢየሱስ ክርስቶስ ጎይታ እዩ። ሓደ ነገር ክነግረኩም እደሊ ኣለኹ። ዝገደደ ኢሉ ኢየሱስ ክርስቶስ፣ እዚኣቶም ዝገደደ ፍርዲ ክቕበሉ እዮም ኢሉ። ዝገደደ ማለት ሓደ ነገር ክርዳኣና ዘለዎ፣ ዝገደደ ማለት ካብቲ ኖርማል ዝኾነ ፍርዲ ዝዛየደ ወይ ድማ ጽኑዕ ፍርዲ ማለት እዩ ቅዱሳነይ። ቀሊል ጌርና ካይንወስዶ። ስለዚ ንነብስና ካብዚ፣ ንነብስና ኣብ ከምዚ ናይ ኣምሰሉ ህይወት ከይንረኽባ እዚ ጽሑፍ ተጻሒፉና ኣሎ። ስለዚ ንጠንቀቕ፣ ህይወትና ንፈትሽ፣ በቲ ጎይታ ዝደለየና መንገዲ ንኺድ ቅዱሳነይ። ኢየሱስ ክርስቶስ ጎይታ እዩ። ናይ መወዳእታ ቨርስ ከንብበልኩም እየ። ምዕራፍ 12 ካብ 41 ክሳብ 44። ብጣዕሚ የሱስ ክርስቶስ ካብ ኩሉ ክሳብ ሕጂ ካብ ዝብለኩም ዝጸናሕኩ፣ ካብ ኩሉ ክሳብ ሕጂ ካብ ዝዛረቦ ዝጸናሕኩ፣ ካብዛ ሰዓት ኒነው ዝዛረቦ ቃል ብጣዕሚ ንልበይ ዝተንከፎ እዩ። ኣብ መወዳእታ ዘጽናዕኽዎ ቃል እዩ፣ ብጣዕሚ ንልበይ ዝተንከፎ ማለት እዩ። የሱስ ድማ ኣብ መንጸር ሳጹን ምጽዋት ተቐሚጡ፣ እቶም ሰብ ኣብቲ ሳጹን ምጽዋት ከመይ ገይሮም ገንዘብ ከም ዘውድቑ ረኣየ። ብዙሓት ሃብታማት ብዙሕ ኣውደቑ። ሓንቲ ድኻ መበለት ከኣ መጺኣ ክልተ ለብጦን ሓደ ቆድራንቴን ዝኣክል ኣውደቐት። ንደቀ መዛሙርቱ ጸዊዑ ኸኣ፣ እዛ ድኻ መበለት እዚኣ ካብዞም ኣብዚ ሳጹን ምጽዋት ዘውደቑ ኩላቶም ዝበዝሐ ከም ዘውደቐት ብሓቂ እብለኩም ኣለኹ። ኩሎም ካብ ተረፎም እዮም ዘውደቑ። እሞ እዛ ግን ካብ ድኽነታ ዘለዋ ዘበለ ኩሉ ምግባያ ዝሃበት በሎም። ኢየሱስ ክርስቶስ ጎይታ ኣይገርምን? እዛ ሰበይቲ ካብቶም ካልኦት ዝተፈለየትሉ ቀንዲ ነገር እንታይ እዩ ቅዱሳን? እዛ ሰበይቲ ካብቶም ካልኦት ዝተፈለየትሉ ቀንዲ ነገር እንታይ እዩ? እዛ ሰበይቲ ዘለዋ ክትህብ ኮላ እንታይ እያ ትብል ዘላ? ጎይታይ፣ ኣባኻ ይውከል ኣለኹ፣ ዘሎኒ ሂበካ፣ ከምቲ ኣነ ናትካ ዝኾንክዎ ዘሎኒ ዘበለ ድማ ናትካ እዩ ኢላ እያ ነታ ዝርካባ ንኣምላኽ ኣወፍያቶ። እቶም ካልኦት ግና ከምታ ጎይታ ዝበሎ ካብ ተረፎም እዮም ሂቦም። ኩሎም ካብ ተረፎም እዮም ዘውደቑ ክብለና ከሎ፣ እቲ ብሉጽ፣ ስምዑኒ ቅዱሳን ኣሕዋተይ፣ እዚ ቃል እዚ ሎም መዓልቲ ኣብ ውሽጥኹም ክኣትዩ ርግጸኛ እየ፣ ክቕይረና እዩ ድማ። ኩሎም ካብ ተረፎም እዮም ዘውደቑ ክብለና ከሎ፣ እቲ ብሉጽ ስቡሕ ኣይኮነን ኣውዲቖም ቅዱሳነይ። እቲ ብሉጽ ስቡሕ ኣይኮነን ኣውዲቖም። ከም ናይ ቃኤል መስዋእቲ እዮም መስዋእቶም ቅዱሳን። እዛ መበለት ግና ነቲ ጎይታ ዝግብኦ ከም ናይ ኣቤል መስዋእቲ እቲ ብሉጽ መስዋእቲ እያ ወፍያ። ኣብ ቅድሚ ጎይታ ኸኣ መስዋእታ ተቐባልነት ክረክብ ከሎ ኢና ንርኢ። ካልእ ካብ ተረፎም ዝብል ቃል እንታይ ማለት እዩ? እዞም ሰባት ክህቡ ከለዉ ዝጎድሎም ነገር የለን። ካብ ተረፎም እዩ ቅዱሳን፣ ካብ ተረፎም እዩ ዝብለና። ነጊዶም ዋናኦም ምስኦ ኣሎ፣ ምንም ኣይከሰሩን። እዞም ሰባት ክህቡ ከለዉ ዝጎድሎም ነገር የለን። ሂቦምን ኣብ ማሎም፣ ማሎም ብትግርኛ እንታይ ማለይ ኣለኹ፣ ኣብ ማለይ ኣለና ምሽ ንብል ኢና። ሂቦምን ኣብ ማሎም እዮም ዘለዉ ቅዱሳነይ። እቲ ዝበለጸ ነገር ክንህብ ከለና እዩ ጎይታ መስዋእትና ከም ጥዑም መዓዛ ዘሽትቶ ቅዱሳነይ። ጎይታ ድማ ንኹሉ ከም ኣጻብዕቲ ኢዱ ስለ ዝፈልጦ፣ ካብ ኩሎም ንላዕሊ በዛ ክልተ ልብጦን ዘውደቐት ሰበይቲ ክሕጎስ ከሎን ነታ መስዋእቲ ተቐቢልዎ። እግዚኣብሔር ይመስገን። ካብዚ ክንምሃሮ ዘለና ሓደ ነገር እዩ። ኣምላኽ ሕጉስ ወሃቢ፣ ሕጉስ ወሃብቲ ንኣምላኽ እንታይ ክንህቦ ኢና ቅዱሳነይ? ንኣምላኽ እሞ እንታይ ክንህቦ ኢና? ኩሉ ናቱ እዩ ቅዱሳነይ። ካብ ኩሉ ዘሐጉሰን ነገር እንድሕር ደኣ ኣሎ ኮይኑ፣ ለካስ ጎይታ ንኹሉ መስዋእትና፣ ኣነ ዝተንከፈትኒ እዛ ቃል ተዛሪበ ክውድእ እየ። ካብ ኩሉ ነዚ ቃል እዚ ከንብቦ ዝተንከፈኒ እንታይ እዩ? ለካስ ጎይታ ንኹሉ መስዋእትና ከምዚ የሱስ ከመይ ምጽዋት ከም ዝህቡ ዝተዓዘበ ናባይን ናብ መስዋእተይን ከም ዝርኢ ተዓዚበ፣ ብጣዕሚ ተሓጒሰ። ብገሌና ጎይታ ይሕጎስ፣ ብገሌና ድማ ብብቅና ይሓዝን። ብገሌና ክሕጎስ ከሎ፣ ብገሌና ድማ ብብቅና ይሓዝን። ኣምላኽ የዒንቲ ልቦናና ይኽፈተልና። ኩላትና ከም ናይ ኣቤል መስዋእቲ ብእምነት ክንስውእ። እዛ መበለት ጽባሕ እንታይ ከም ትኸውን ኣይትፈልጥን፣ ግን ብእምነት ዘለዋ ዘሪኣቶ። ጎይታ ድማ ንመስዋእታ ተቐቢልዋ። ኣብ ኢድ ጎይታ ስለ ዘውደቐቶ፣ ስለ ዝዘርኣቶ፣ ጎይታ ኸኣ ዘድልያ ከም ዝህባ ምንም ጥርጥር የለን። እቲ ዘንብር እግዚኣብሔር ስለ ዝኾነ ማለት እዩ። እግዚኣብሔር ይመስገን። እዛ ሰበይቲ ክትህብ ኮላ፣ እዛ ሰበይቲ ዘለዋ ክትነግፍ ኮላ፣ መን ይርእይዎ ቅዱሳን? ንመስዋእታስ መን ይርእይዎ? ኣነ ዝገረመኒ ነገር፣ ኣነ ዝተንከፈኒ ነገር እንታይ ከም ዝኾነ ትፈልጡ ዲኹም? እዛ ሰበይቲ ሲ ጎይታ ከም ዝረኣያስ ተፈሊጥዋ ዶ ኸውን? መስዋእታ ክትህብ ኮላሲ ጎይታ ከም ዝረኣያ፣ ከም ዝተሓጎሰላ ውሽጣ ዶ ተረዲእዋ ኸውን ቅዱሳን? ነግረኩም ኣለኹ፣ መስዋእትና ጎይታ ይሪኦ ኣሎ። እንታይ ይብል? እግዚኣብሔር ናብ ኣቤልን ናብ መስዋእቱን እንታይ ገበረ እዩ ዝብለና? መልሱለይ። እግዚኣብሔር ናብ ኣቤልን ናብ መስዋእቱን ረኣየ፣ ተመልከተ ይብለና። ናብ ናይ ቃኤል መስዋእቲ ግን ኣይረኣየን። ኣይረኣየን ድዩ ቅዱሳነይ? ኣይረኣየን ድዩ? ከምዚኦም ካብ ተረፎም ዝህቡ እኮ ይርኢ እኮ ኣሎ። ንኹሉ እኮ እዩ ዝርኢ ጎይታ። የዒንቲ እግዚኣብሔር ሲ ንኹሉ እኮ እየን ዝጥምታ። ንኹሉ እኮ እየን ዝጥምታ የዒንቲ እግዚኣብሔር። ግን ንልቡ ዝትንክፎ፣ ንልቡ ባህ ዘብሎ ግን እግዚኣብሔር ይመስገን፣ ነቶም እቲ ብሉጽ ነገር ዝህቡ ንጎይታ፣ ብሉጽ ታይሞም ንጎይታ ዝህቡ፣ ብሉጽ ፍልጠቶም ንጎይታ ዝህቡ፣ ብሉጽ ግዜኦም ንጎይታ ዝህቡ፣ እቲ ዘዝበለጸ ንጎይታ ዝህቡ ሰባት ጎይታ ናብኦም እዩ ዝጥምት። ኢየሱስ ክርስቶስ ጎይታ እዩ። ሎሚ ኣነ ንስኻትኩምን እቲ ቦኽሪ ንጎይታ ዶ ንህቦ ኣለና? ቦኽሪ ግዜና ንህቦ ዶ ኣለና? ቦኽሪ ቦኽሪ ዝኾነ ነገር ንህቦ ዶ ኣለና? ብሉጽ ብሉጽ ዝኾነ ነገር ዶ ንህቦ ኣለና? ወይስ ከም ናይ ቃኤል ከም እንደ ነገሩ ግዜ ተረኸብና ንጽሊ፣ ግዜ እንተረኸብና ነንብብ፣ ግዜ ተረኸብና እንተለን በቃ ካብቲ ተረፍና ምስ ተረፍና ዲና ንህብ ዘለና ንጎይታ? ተረፍና ዲና ንህብ ዘለና ወይስ እቲ ዝበለጸ፣ እቲ ፕሪሸስ ዝኾነ? ቅዱሳን፣ ጎይታ ክህበና ከሎ ብሉጽ ነገር እዩ ሂቡና። ጎይታ ንዓይ ንዓኻትኩምን ክህበና ከሎ እቲ ዝበለጸ ጊፍት ሂቡና። ኣይኮነን ድዩ ቅዱሳነይ? ኩላሕና ከም ንሰማማዓሉ ካብ ጎይታ እቲ ብሉጽ ዝኾነ ኢየሱስ ክርስቶስ ተቐቢልና ኢና። ካብ ጎይታ ህይወት ተቐቢልና ኢና። እቲ ዝበለጸ። ኣነ፣ ካባይን ካባኻትኩምን ድማ ተራ ነገር ኣይጽበይን እዩ። ካባይን ካባኻትኩምን ድማ ጎይታ ብሉጽ ነገር ይጽበዩ ቅዱሳን። ካብ ሎሚ ጀሚርና ህይወትና ንርኣዮ። ንጎይታስ ብሉጽ ዝኾነ፣ ስቡሕ ዝኾነ ነገር ዶ ንህቦ ኣለና ቅዱሳን? እንድሕር ዘይንህቦ ኣለና፣ ኣብዛ ዓመት እዚኣ ንጀምር ቅዱሳነይ። ቦኽሪ ቦኽሪ ንጎይታ ንሃቦ። ኢየሱስ ክርስቶስ ጎይታይ። ቦኽሪ ሰዓትካ ኢየሱስ ክርስቶስ ጎይታይ። ኣሜን ዶ? ክብሪ ንጎይታ ይኹን። ኣእዳውና ኣልዒልና ጸሊና ክንውድእ ኢና። ጎይታ ይባርኩም።